ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭራስ ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ፣ ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ሰላም፣ ሰላም፣ ሰላም። ዮናስ ዕቑባንሰ ሚሎ ኦይል። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ኣንበስ፣ ኣንበስ። ሓይሊ መግዛእቲ መምህር ሓድነት ኣለዩ፣ ኣለዩ ዝፋኑ። ሃየ መንእሰይ ኣማን ቅዴሱ፣ ሳራ ኣፈወርቂ። ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል ሽርሕን ጉርሕን ናይ ማሕበር ለማኖ ትግራይ ብስም ስደተኛታት ኤሪትራውያን ካብ ኩሉ ዓለም ገንዘብ ምእካብን ካልእ ሽርሕታትን ዘለዎ ናይ መዛዘሚ ካልኣይ ክፋል ናይ ሎሚ ምሸት ክኸውን እዩ። ስለዚ ኣብዛ ኣተኪርኩም ትህቡና ወይ ስፍሕ ዝበለ መምርሒ ክትቡና ትደልዩ ኣብዛ ኣተኪርኩም ከምቲ ልሙድ ኣብ ኢንባክስ ሃይ ክትብሉኒ ትኽእሉ ኢኹም። ደጊመ ሰላም ሰናይ ምክትታል ግበረልኩም። ብምሉእኹም ካብ ራስ ቄሳር ክሳብ ራስ ድሜራ ኩልኹም ሰላም ብሓበራ። ስለዚ ስጋብ ሃይ ትብሉኒ ሓንቲ ሙዚቃ። ሰላም ንግስቲ፣ ብምልኦም እቶም ሕጂ ትኣትዉ ዘለኹም። ንግስቲ፣ ኣስመላሽ፣ መብራት፣ ሃይለ፣ ጓል ሃይለ፣ ስምዕ ዓጋመ፣ ሓንቲ ቅድሚት። ሰላም ኩልኹም፣ ሰላም፣ ሰላም። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ እጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ጽጋብ ጎረው ከይጠሚ ከርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቦኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ ተሻሞ፣ ተሻሞ። ሰላም ኩልኹም ሰብ ሕጂ ትኣትዉ ዘለኹም። ጎበዝ ተሻሞ፣ ተሻሞ፣ ተሻሞ። ኣቲ ብርእሲ ይመጽእ እቲ ሚላ ዓይነይ፣ ኣቲ ሚላ ዓይነይ ወላ ብርእሰይ ሸቕ ሸቕ ከየብለኒ እኳ እየ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ ቤጃ ዝኾኑ። ተላቢሙኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ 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 ተሻሞ። ኧረ ሃይለ ግደፊ። ጎበዝ ወለላ ተወሊድካላ፣ ጎርዞ ወለላ ሃይ ተወሊድካላ። ዓደይ ኤሪትራ እንዳነልብሳ፣ ጽጋብ በሮ ሃይ ከይጠፍኸሳ። ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ ተሻሞ። ሰላም ኩልኹም ሰብ ሕጂ ትኣትዉ ዘለኹም በብእብረ። መን ወሪስዋ ጾማ ክትሓድር፣ ዓዲ መን ኮይና ሃይ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሕራይ ኣብ ኢንባክስ ክመልሰኩም እየ፣ እንተለኹም ዕድል ክህበኩም። ኦኬ። ሕራይ ዘለኹም የለኹምን መስለኒ። ምናልባት ደሓን ከከም ኩነታቱ ክንሪኦ ኢና። ሕራይ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል ኮይኑ፣ እቲ ሽርሕን ጉርሕን ማሕበር ሎማኖ ትግራይ ብስም ኤሪትራውያን፣ ብስም ኣውራጃውያን ዝግበር ውዲት ንኣስታት 28 ዓመት ዝነበረ ሸቐጥ ሕጂ እውን ይቕጽል ስለ ዘሎ፣ ገለ መብርሂታት ንዕኡ እውን ኣብ ካልኣይ ክፋል መዛዘሚ ክንገብረሉ ኢና። ምናልባት ማሕበር ለማኖ ትግራይ ክንብል ከለና፣ ጨካን፣ ኣረሜን፣ ዋላ ንዜጋታቱ ዘይድንግጽ፣ ሕልፍ ዝበለ ናይ ዘመንና ኣራዊት ማለት እዩ ብሓጺሩ። ዋላ እዚ ኮሮና ቫይረስ ልውህ ካብኡ። ስለምንታይ ኩሉ ግዜ፣ ንምንታይ ኢኻ ከምኡ ትብል እንተ ኢልኩምኒ፣ ኩሉ ግዜ ዋላ ንዜጋታቱ ጀኖሳይድ ዝፍጽም ኣብ ዘመነ ስርዓት ማለሊት ኣብ ኢትዮጵያ ተራእዩ። ከምቲ ኩሉ ግዜ ንብሎ 10 ግዜ፣ እንታይ ማለት እዩ ጀኖሳይድ ክንብል ከለና፣ ነቲ ምስኪን ዘይፈልጥ ህዝቢ ኣብ ልዕሊኦም ክታበት ናይ ማላርያ፣ ክታበት ናይ ኒፍዮ ተባሂሉ ንኸይወልዱ ኣብ ልዕሊ ኣምሓራን ኦሮሞን ዝተገብረ ዘስካሕክሕ ግፍዕታት ክንደይ ግዜ ተዛሪብናሉ። ገለ ካብኡ ክንደየናይ ደኣ ከይትፈልጡ እምበር ኣምሓርኛ ኣሎ፣ ገለ ወስ ክብለልኩም፣ ገለ ካብኡ ማለት እዩ። ነዚኦም ዘይደንገጹ ንዓና ኸኣ እንታይ ከም ዝገብሩና ማለት እዩ። ገለ ከርእየኩም ማለት እዩ። ካብቲ ኣረሜንነት ናይ ትግራይ ማለት እዩ። ኣብ ዘመነ ትግራይ ዘይተገብረ ነገር የለን። ኣብ ዘመነ ትግራይ። Since 2000, we have made great progress against malaria. Millions of deaths have been averted, especially among children. ስምዑ። ስምሽ ማን ነው? እድሜ ስንት ነው? 25። ልጅ ነሽ? ልጆች የሉሽም? ኧረ ወገኛ፣ ኧረ እንደው የለኝም። እንዴ፣ ልጅ ነሽ፣ መቼ ነው መውለድ ያቆምሽው? ኧረ እንደው ወልጄም አላውቅ። ለምን ነው ያልወለድሽው? እንዲያው ሰፈር መጥተው ክትባት ምናምን ብለው አንድ ጊዜ ወጉን፣ ከዚያ ወዲያ የለም እንደው ብሎ ብሎ እንዲሁ ነው የቀረው። አንቺን ብቻ ነው የከተቡሽ ወይስ ሰፈሩን ሁሉ ነው? ኧረ ሰፈሩን ሁሉ ነው። ከዛ በኋላ ወልደሽ አታውቂም? እንደው የለም። አሁን በሰፈሩ ህፃናት የለም ማለት ነው? ምንም የለም። ምንም ህፃናት የለም። እንደው ብንወልድ ብለን ነው እዚህ እንደው የምትሄን ወት የተቀመጥን። ጸበሉ የመጣችሁ እናንተም እንደው ብንወልድ ብላችሁ ነው ማለት ነው? ያንቺም ልጅ የለሽም? የለኝም። ምንም አንድም አልወለድሽም? ከተከተብሽ በኋላ በቃ ምንም አልወለድሽም? እንደው በጤናሽ ላይ ምን ችግር አመጣ? በጤናሽ ላይ። ያመኛል። አንቺ ምን ብዙ ነገር ያምሻል እህቴ? እንደው ተከተብኩ ወዲያ እንደው ምንም ጤና አልሰጠኝም። እንደው ምንም ጤና አልሰጠኝም። ዝም ብሎ ያመኛል። የሚወልዱት አሁን አንዳንድ ህፃናቶች አሉ ይባላሉ። የክትባቱ ቀን የሌሉ ሰዎች ናቸው ወይስ የት ያሉ ናቸው የሚወልዱ? አንድ አሁን በቀበሌው አይቻለሁ የወለደ። የት ያሉ ሰዎች ናቸው? ሓጎስ። እኛ አካባቢ የተከተበው በሙሉ እንደው የለም፣ የወለደም የለም። ኣብዚኣ ጠጠው ክብለልኩም እየ። ብኣምሓርኛ ቋንቋ ከዓ ትፈልጡን እንዲኹም? ኣምሓርኛ ክዛረብ ደለ ቺ ተጀሚሩ ቦ ገይረ ኣነ ስቕ ኢለ ዝኸይድ። ትርጉም ናይዚኣ እንታይ እያ ትብል ዘላ? ዶክተር ኣድሓኖም፣ ኢትዮጵያውያን ንፉዓት እንተኾንኩም፣ ብፍላይ ኣምሓራ ኦሮሞ፣ ኣብዚ ሰዓት እዚ ሓፍ ክትብሉ ግባእኩም። ነዚ ሰነድ እዚ ሒዝኩም ንዓለም ብኽሳዱ ሓኒቕኩም፣ ነዚ ኣብቲ ግዜ እቲ ሓላፊ ናይ ሚኒስትሪ ጥዕና ዝነበረ ናይ ሃገረ ኢትዮጵያ ዶክተር ኣድሓኖም፣ ሓደ ሰፊሕ ዝኾነ ናይ ክታበት ማላርያ ንህዝብና ኣካይድና ጽቡቕ ዝኾነ ውጽኢት ረኺብናሉ ክብል ዝጸንሐ፣ እዞም ዝተኸትቡ ህዝቢ ኸ እንታይ እዮም ዝብሉ ዘለዉ መስለኩም? እታ ዝዓበየት ጓል 25 ዓመት፣ ጓል 30 ዓመት፣ ካብኡ ንታሕቲ ዘለዉ እዚኤን ብምሉኤን ተመሪዐን ቆልዓ ዝበሃል የብለንን። ቆልዓ ዝበሃል ኣብቲ ዓዲ ሙሉእ የለን። እዚ ጥራሕ ከይኣክል፣ እዚ ክታበት እዚ ካብ ዝውሰድ ቆልዓ ዝበሃል ኣብቲ ዓዲ ተራእዩ ስትረፍ፣ ንሕና ከማን ጽቡቕ ደቂስና ኣይንፈልጥን። ኩሉ ግዜ ሓሚምና ንሓድር ካብቲ ክታበት እቲ ነጀው። ናይ ምንታይ ኢሎም እዮም ከቲቦሞም መስለኩም? እዚ ክታበት እዚ ናይ ማላርያ ከምቲ ዝሰማዕኩሞ ዶክተር ኣድሓኖም። ናይ ማላርያ ናይ ዓሶ እዩ ተባሂሉ እቲ ክታበት። እዚ ጀኖሳይድ ዝብለኩም ኩሉ ግዜ ኸዓ እዚ እቲ ፍጻመ ጀኖሳይድ። ንኸይወልዱ፣ ንኸይበዝሑ፣ ንኸይስስኑ ኣብ ልዕሊ ዜጋታት ኣምሓራን ኦሮሞን ዝተፈጸመ ብጃንዳ ማሕበር ለማኖ ትግራይ ኣራዊት እዩ። ኣብ ዓለም ምስ ሰይጣን ክመሳሰል ዝኽእል ኣብ ዘመነ ስርዓት ወያነ ወይ ኣብ ዘመነ ስርዓት ማሕበር ለማኖ ትግራይ ዘይተፈጸመ ገበን የለን። ምናልባት ኣምሓሩ መሳኺን ትኾኑ፣ ኦሮሞ መሳኺን ትኾኑ፣ ኣብዚ ሰዓት እዚ ግን ዋላ እቲ መንግስቲ ናትኩም፣ ዋላ እቲ ናትና ትብልዎ ሓፍ ኢሉ ነዚ ከምዚ ዓይነት ተግባር ዝፈጸመ ብህይወቱ ዘሎ ዶክተር ኣብ ናይ ክሪሚናል ናይ ዓለም ክሲ ቤት ፍርዲ ብኳሌቶ ክትሓንቅዎ ይግባእኩም። ደይመደይ ኢሉ እዩ ዝገይርዎ ነዚ። ደይመደይ ኢሉ እዩ ፈጺምዎ። ኩልኹም ኣብ ኢትዮጵያውያን ሓፍ ክትብሉ ግባእኩም፣ በጀካ ትግራዋይ። ትግራይ ዝበሃል ዓሌት ንህዝቢ ኣምሓራን ኦሮሞን ንምጥፋእ ዝተላዕለ ኣረሜን ጃንዳ ናይ ወያነ፣ ኣረሜን ናይ ጃንዳ ማሕበር ለማኖ ትግራይ እዩ። እዚ ጃንዳ እዚ ነቲ ህዝቢ ጥራሕ ዘይምውላድ እንተዝኸውን እንታይ ጸሊኹም? ስጋዕ ሕጂ እተን ኣዴታት ድኑሳት እየን። እሞ ንህዝቢ ኢትዮጵያ እዩ። ህዝቢ ኣምሓራን ኦሮሞን ኣጽኒትካ ነዞም ኣየውፍሩ ኣይእትዉ ኣረሜን ኩምብልብሎ ርእሲ ተጋሩ ንምፍራይ ዘይተገብረን ዘይተጻሕፈን የለን። ክልተ ወደባት ባሕሪ ዘለዋ ኢትዮጵያን ኤርትራን ጸንቢርካ ኣረሜን ማሕበር ለማኖ ትግራይ ንምፍራይ ሰለስተ ወራር ኣብ ልዕሌና ተኻይዱ። ራብዓይ ወራር ሁማን ትራፊክን ኣብ ልዕሌና ተኻይዱ። ሓሙሻይ ወራር ከኣ ኣብ ውሽጢ ኢትዮጵያ ምስ ኣተወ ህዝብና ኣደዳ ሳህራን ኣደዳ ሊብያን ክኸውን ተገዲዱ። ብስም ኤሪትራውያን ኢትዮጵያውያን ተጋሩ ኣብ ዓዲ ኣሜሪካ ኣትዮም፣ ኣብ ዓዲ ካናዳ ኣትዮም፣ ኣብ ዓዲ ካልኦት ሃገራት ከኣ ኣትዮም። እቲ ኣብ ልዕሌና ዝተኣወጀ ኣረሜንነት ሽርሕን ጉርሕን ናይ ህዝቢ ትግራይ ወይ ናይ ስርዓት ትግራይ ንህዝቢ ኣምሓራን ኦሮሞን ኢትዮጵያውያን ዜጋታቶም ዘይደንገጹ ንዓና ደኣ እሞ ዝቐሊል እንዲ። እዚ እቲ ዝቐለለ ኢና ንነግር ዘለና። እቲ ዝቐለለ እንተዘይኮይኑ እቲ ዝኸበደ ኸኣ ካልእ ኣሎ። ኣብ ትግራይ ምስ ሰገሩ ኤርትራውያን ስለያ ተባሂሎም እኮ ክንደይ ኣሕዋትና እኮ ኣለዉ እዮም ኣሰር ዝበሃል ዘይብሎም። ናይ ስለያ የብሎም፣ ክስልዩ ይጸንሕዎም፣ ብሕብሪ ዓይኒ ደስ ዘይበልዎም ጠቕላላ ዝሕቐቕዎም ኣለዉ። ካብ መዓስከራት ተጸዊዖም ኣብዚ ኣለዉ ዘይተባህሉ እውን ኣለዉ። ክኣትዉ ዝተተሓዙ እውን ክንደይ ኣለዉ። እዚ ኣረሜንነት ናይ ስርዓት ትግራይ ኣብ ልዕሊ ዜጋታት ኣምሓራን ኦሮሞን ዝተገብረ ንዜጋታቶም ዘይደንገጹ ንዓና እንታይ እዮም ክገብሩ? እቲ ኩሉ ግዜ ዝብለኩም ኣብዚ ካምፕታት ከኣ ማህፀን ደቂ ኣንስትዮ ኣሕዋትና ክንደይ ዘይተቆረጸ፣ ክንደይ ከኣ HIV ቫይረስ መንእሰያትና ዘይተበከሉ ደይ መደይ ኢልካ እዩ። እዚ ምናልባት ከም ምግናን ክመስለኩም ይኽእል ይኸውን። ኤሪትራዊ ንምጽናት እንድሕር ኮንካ ቅድም ዓሳ ክተጽንት ባሕሪ ኣጽንት። ኤሪትራ ክትቋጻጸር ተኾንካ ከኣ ህዝቢ ኤርትራ ክጸንት ኣለዎ። እቲ ኣፍራይ ዜጋ መንእሰይ፣ እቲ ኤሪትራዊ እየ ዝብል ክጸንት ኣለዎ። እዚ እቲ ዕላማታት ናይ ትግራይ እዩ። እዚ ትግራይ እዚ ኩሉ መዓስከራት ዘሎ ንሕና ንኤርትራውያን ንሓልየሎም፣ ንሕና ንኤርትራውያን ንሓልየሎም፣ ንኤርትራ ንሓልየሎም። ብስሙ ኸኣ እንደገና ኤርትራውያን ክንሕግዝ ኣለና። ንኤርትራውያን ኣብ ካምፕ ዘለዉ ከኣ ክንገብረሎም ኣለና። ብጉጅለታት ደርኣይ ደረስ ዶ፣ ብጉጅለታት ዓድዋ ዶ ኣኽሱም ዶ ተባሂሉ ብስም ኤርትራውያን ዝሽቀጥ ሸቐጥ እዩ። እዚኦም ኩሎም ኣብዚ ዝግበር ዘሎ ኣብ መዓስከራት ናትና ዘለዉ እሶም እትረፉ፣ እዞም ተቃወምቲ ዝበሃሉ፣ እዞም ዓበይቲ ይኹኑ ንኣሽቱ፣ ኩሎም HIV ዳርጋ ቫይረስ ፖዚቲቭ እዮም ብምልኦም። እዚ ስቕ ኢለ ንጥንቁልና ኢለ ኣይኮንኩን ዝዛረብ ዘለኹ። ቅድም ሓንቲ ቆንጆ 3000 ሕማም ዘለዋ እዮም ዝረክብዎም። ቅድም ቀዳድም ንኤርትራ ክተጽንት ዋላ ነቲ ተቃዋሚ። እዚ ሜላታት ናይ ትግራይ እዩ፣ ነዚ ዘይፈልጥ ኣሎ እንተኢሉ ዓሻ ጥራይ። ኩሎም እዞም ተቃወምቲ ኣብኡ ዝወፍሩ ዝመፁ፣ ኩሎም ገለ ርእሳ ተላጽያ፣ ገለ ኸኣ ሕቑያ ተቐሊጠ። ምኽንያቱ እቲ ቀዳማይ ዝህብዎም ህያብ ሓንቲ ቆንጆ ጓል 3000 ሕማም ዘለዋ እዮም ዘረክብዎም። እዚ ስልቲ ፖለቲካ ናይ ማሕበር ለማኖ ትግራይ እዩ። እዚ ዓዋን ዝኾነ ኣተሓሳስባ ናይ ትግራይ እንተተኻኢሉ ከዓ ካልእ ምግባር ማለት እዩ። ዝገርመኩም ትግራዋይ ኣብ ምንታይ ሓይሊ እንድሕር ኢልኩምኒ ኣብ ክፍኣትን ኣብ ተንኮልን እምበር ፖለቲካ ዝበሃል ኣይፈልጥን እዩ። ግድብ ኣባይ ጠጠው ቅድሚ ምባል ትግራዋይ ቅድሚ ምብራሩ ኣብ ሓደ ሚቲን ናቶም ተራኺብና ነርና። ኣብ ኣኼባ ናቶም እንታይ ንግበሮ ተባሂሎም ካብ ቻይና ኣምፂናስ ነቲ ማይ ነንቁፆ ሓደ። ገሊኦም ከዓ ንበኩሎም እሞ ንኩሉ ንእሳተን ዝኸዳ ንበዓል ግብፅን ንበዓል ሱዳንን ይለክመን ተለኻኺሞም ብገይሩ ጥፋእ ስሚ ንበኩሉ። ፖለቲካ ናይ ትግራይ እዞም ዝረኣኹሞም ሕጂ ዓጀውጀው ዝብሉ ዘለዉ ተወሺቦም ዘለዉ እሳቶም ዝመሃዝዎ ወይ ከዓ ካብኦም ዝሰማዕኽዎ ዘረባ እዩ። እዚኦም እቶም ኣረሜን ዝበሃሉ ናይ ትግራይ፣ እዚኦም እቶም ኣትማን ዝበሃሉ ናይ ትግራይ፣ ህዝቢ ኤርትራ ስትረፍ ህዝቢ ኢትዮጵያ ክነብር ዘይደልዩ፣ ህዝቢ ኣፍሪቃ ክነብር ዘይደልዩ ኣረሜን ናይ ኣረመኔነት እከይ ናይ እከይ ተግባር ዘለዎም ኣብቲ ቀርኒ ኣፍሪቃ ዘይኮነስ ኣብ ደቡብ ጎረቤት ናትና ዝርከቡ ዳይናሶር ወይ ከም ዳይናሶር ክፀንቱ ዝግብኦም ንህዝቢ ዓለም ከፅንቱ ከይደቀሱ ዝሓድሩ ኣረሜን ናይ ህዝቢ ትግራይ እዩ። ህዝቢ ትግራይ ክንብል ከለና ስርዓት ትግራይ ኩሉ ዘጠቓለለ ስርዓት ትግራይ ትግራዋይ ኩሉ ትግራዋይ እሱ ከይኣኽሎም ኣብዚ መፂኦም ንመንግስቲ ኤርትራ ኣሸይጢኖም ንሳቶም ዝደልይዎ ንኽግብቱ መንግስቲ ኤርትራ ሸይጣን፣ መንግስቲ ኤርትራ ሓራዲ፣ መንግስቲ ኤርትራ ቀታሊ፣ መንግስቲ ኤርትራ ኣሳሪ ተባሂሉ ንኩሉ ዓለም ከዓ ብስም ኤርትራውያን ከዓ ኣብዚ ዘይተገብረ ነገር የለን። ኢሳያስ ተጋሲስኒ፣ ጀነራል ስብሓት ተጋሲስኒ፣ ከምዚ ኢሳያስ ቀቲልለይ፣ ጀነራል ስብሓት ስድራይ ቀኒስልዎም፣ ኣፅኒትዎም፣ ንዓይ ኣብ መዓስከር ከምዚ ገይርኒ፣ እዚ ኩሉ ትግራዋይ ብኸምኡ እዩ ከይዝ ሂቡ ዘሎ። እቶም ኣረሜንነት ዝበሃል ኣብ ልዕሌና ገና ክሳብ ሕጂ ዘይደቀሰ ኣረሜን ተመን ናይ ሳህራ ዝነበረ ትግራዋይ እዩ። ዋላ ሕጂ እውን ምናልባት ገለ ክልተ ወይ ሰለስተ ትኾኑ የዋሃት ክትዛረቡ ከለኹም ብጣዕሚ ድሕዝነኒ ነገር ኣሎ ንዓይ። ትግራዋይ ብመሰረቱ መንፅር ንዓና ዋላ ብዝኾነ ይኹን ሕውነት ዝበሃል ጉርብትና ተዘይኮይኑ ካሊእ የብልናን። ሕጂ ምናልባት ኣብ ማዓስከር ናይ ትግራይ ተፈጢሩ ዘሎ እቲ ፌደራል ኩሉ ኣብቲ መዓስከር ብፌደራል ስለ ዝወሃቡ ነቲ እንታይ ይበሃል ኣብቲ መዓስከር ቸክ ተገበሮ ግን ኤርትራዊ ዝበሃል ክበልዖ ይፀንሐ። 80% ተጋሩ ኣብቲ መዓስከር ኣለዉ። 80% ተጋሩ ብስም ኤርትራውያን ኣብ ቀይሕ መስቀል ዝምውሎም እሶም ከዓ ኩሎም ክኸዱ እዮም ተዳልዮም ዘለዉ። እሱ ጥራሕ ዘይኮነ ኩሉ እቲ መሻርፍ ከዓ ንዕኦም እዩ፣ ነቶም ኤርትራውያን ኣይግቦምን እዩ። ደዲ በለፀ ንዕኦም እዩ። ሕጂ ነዚ ፌደራል እዚ ምስራሕ ምስ ከልኦ ፌደራል ሓደ ሕጊ ውፅኡ እቲ ካምፕታት ናይ ትግራይ ናብቲ ናይ ክልል ኣምሓራ ክልል ክግዕዝ ደልዩ። ኤርትራውያን ዘይተረዳእኹም ኣብቲ ካምፕ ግን ኣለኹ፣ ምናልባት ክበፅሓኩም ይኽእል እዩ እዚ ቪድዮ እንድሕር ትከታተሉ ኾንኩም ማለት እዩ። እቲ ሽርሕን ጉርሕን ኣይተረዳእኩምን ኣሎ። ፍርቁኹም ተጋሩ ስለ ዝኾኑ ኣይንወፅእን ኢና ኢልኩም ሰላማዊ ሰልፊ እንተገበርኩም እቲ ህዝቢ እውን እንተገበረ እሱ ይኮነ እንተ ሓቂ። ኩላኹም ብሕጊ ተመዝጊብኩም ኣብቲ ፌደራል ተበገሱ ዝበለኩም ካምፕ ክልል ናይ ኣምሓራ ክትከዱ ኣለኩም። ስጋዕቲ ዝኾነ ዝኸውን እዚ ኣይግዕዝን እዩ ድብል ዘሎ ፌደራል ምስ መንግስቲ ትግራይ ወይ ክልል ትግራይ ዝበሃል ባዕላቶም መንግስቲ ድብልዎ ምስኦም ክሰርሕ ስትረፍ ምስኦም ክሓድር ድልየት የብሉን። እዚ ኩሉ ኣሰራርሕ ግዕዘይ ስለ ዝኾነ ከዓ ኣብቲ ናይ ትግራይ ኮይኖም እውን ክሰርሑ ስለ ዘይክእሉ እቲ ካምፕታት ናብቲ ክልል ኣምሓራ ከጉዕዝዎ ተዳልዮም ኣለዉ። ናብቲ ክልል ኣምሓራ ከዓ ፈቲኹም ፀሊእኹም ኤርትራውያን ብፍላይ ብ10 ኢድኩም ክትፍርሙሉ ኣለኩም። እዚ ትግራይ ዝበሃል ምስራሕ ስለ ዝኸልኦም ክልል ኣምሓራ ክግዕዝ እዩ ተባሂሉ እዚ ሓንጎፋ ኢልኩም ብ10 ኢድኩም ክትቅበሉ ኣለኩም። ስጋዕ ድኾነ ድኸውን ሓንጎፋ ኢልኩም ክትቅበልዎ ኣለኩም። ምኽንያቱ እቲ ፌደራል ኣብቲ ክልል ትግራይ ኮይኑ ክሰርሕ ኣይከኣለን። እቶም ኣብኡ ክሰርሑ ደልይዎም ዘሎ ከዓ ናይ ኣምሓሩ ስለ ዝኾኑ ከዓ ኣብቲ ክልል ትግራይ ከዓ ግድን ክህልዉ ኣለዉ። ኣብቲ መሬቶም ከዓ ስለ ዘለኹም ከስርሕዎም ስለ ዘይክእሉ እንታይ ገይሮም ካብዚ እዚ መዓስከር እዚ ክግዕዝ ኢሎምኩም ኣለዉ። መዓስ ተሰሪሕልና ገዛ እቶም ከምኡ ኢሎም ዝዛረብ ዘለዉ ተጋሩ እዮም። ክዳለወልና ኣሎ ምስኦም ኢድኩም ኣይተጣቕዑ። ተዳልዩ ድዩ ኣይተዳለወን መካይን ናይ ኑስኣር እንተመፅናኹም መካይን ናይ እንዳ ኣራድየን ዝበሃላ እንተመፅናኹም ሻንጣኹም ኣልዒልኩም ዲኹም ባልጃኹም ኣልዒልኩም ዲኹም ዋላ ባኒኹም ተሰኪምኩም ዲኹም ንዓዲ ኣምሓራ ክልል ክትጉዕዙ ኣለኩም። ኣብዚ ሰዓት እዚ ህፁፅ ንዓኹም ዘድልየኩም ጃንዳ ትግራይ ኣይተጉዕዙን እዮም ኢሎም ኣብ ውሽጥኹም ኣትዮም ግን ንሕና እንታይ ክንገብር ኢና እንታይ ተዳልዩልና ትግራዋይ ኣብ ውሽጥኹም ኣሎ፣ እቶም መንእሰያት ኣብኡ ዘለዉ ምሳኹም ኣለዉ፣ ኣብቲ ውሽጥኹም ኣለዉ። ንዕኡ ሰላማዊ ሰልፊ ክንገብር ኣለና፣ ካብዚ ክንግዕዝ የብልናን ዝብል ጃንዳ ተመስሪቱ ኣሎ። ሕጂ እቲ ጃንዳታት ከዓ ነዚ ብረቂቕ ንስኻትኩም ተገንዚብኩም፣ ብረቂቕ ንኣሕዋትኩም ኣብኡ ዘለዉ እውን ክትነግርዎም ዘለኩም። እቲ ሓቂ እሱ ኣይኮነን። እቲ ሓቂ ፌደራል ናይ ኢትዮጵያ እቲ እንዳ ኣራ ዝበሃል ወይ እቲ ናይ መንግስቲ ረድኤት ቀይሕ መስቀል ንዖም እዩ ድህቦም። እቶም ተጋሩ ህዝቢ ኤርትራ ክበልዑ ይጸንሐን። ኩሉ ህዝቢ ትግራይ ስደተኛ ኮይኑ ኣብ ህዝቢ ትግራይ ስለ ዝኾነ ከዓ ኩሉ ቅድም ንዕኦም እዮም ዝወስድዎም። 3 ኪሎ 4 ኪሎ ሂቦም ክንድዚ ኪሎ ሂብና ኢሎም ካብ ቀይሕ መስቀል ንሶም ደቆም ወታደራቶም ከውዮም ክምገቡ ጸኒሖም ስጋዕ ሕጂ። ብስም ኤርትራዊ እዩ እዚ እቲ ዝረኣኹሞ ቫይረስ ናይ ትግራይ እዚ። እዝን ከምዝን ስለ ዘሎ ሕጂ ከዓ ኩሉ እንተረኣኹሞ ኩሉ ተበኪሉ ጸኒሕዎም፣ ንብምሉኡ ተባላሹ ጸኒሕዎም። ከምዚ ጌርና ክንሰርሕ ስለ ዘይንኽእል ሕጂ ካምፒ ካብዚ ክልል ናይ ትግራይ ንክልል ኣምሓራ ክትጉዕዙ ኢኹም። ነዚ ክልል ኣምሓራ ከይንግዕዝ ኢና ዝብሉ ከዓ ፍርቆም 80 ካብ 100 ተጋሩ ስለ ዝኾኑ ኣይንግዕዝን ኢና። እንታይ ኣዳሊኹምልና? እንታይ ኣሎ? እንታይ ኣሎ? ከመይ ገይሩ? እዚ ከምዝን ወዲ ከምዝን ዘሎ እዚ ኩሉ ንስኻትኩም ክትግንዘብዎ ብድልየትኩም ተመዝገቡ ኢሎምኹም ኣለዉ። ኩልኹም ኤርትራውያን ደለይቲ ክትኮኑ ኣለኩም ነዚ መስርሕ እዚ። ተመዝገቡ፣ ኣብኡ ምትራፍ ኣየዋፅኣኩምን እዩ። ብሰላም እንተወፂኹምሎም ካብዚ ክልል ናይ ትግራይ ከይጎደልኩም፣ ከይሓመምኩም፣ ከይተበከልኩም እንተወፂኹም ተኸወሸለ እስኹም ብምሉእኹም ሰላሕ ኢልኩም ክትከዱ ኣለኩም። ናብቲ ክልል ኣምሓራ ሰላም ክትረኽቡ ኢኹም። ካብ ህዝቢ ትግራይ ህዝቢ ኣምሓራ እንታይ ከም ዝጥዕም ክትፈልጡ ኢኹም። ምኽንያቱ እንታይ ከም ዝኾነ ዝረኣኹሞ እዚ ህዝቢ ትግራይ፣ እዚ ኣረሜን መንደላይ ተመን፣ እዚ ክልተ ሰለስተ ዝመልሓሱ፣ እዚ ሸውዓተ ሸሞንተ ዝልቡ፣ ካብኡ ተመዚሕኩም እንተኸይድኩም እቲ ዝረኽብዎ ዝነበሩ ሓገዝን ረድኤትን ስለ ዘይረኽቡ፣ ሕጂ ንዓኹም እንታይ ገብርሎም ኣብቲ ውሽጢ ኤርትራውያን ተመሲሎም ኣበይ ከተቐምጡና፣ ኣበይ ክትገብሩና፣ ከመይ ጌርና ደይከውን፣ ንሕና ክኸውን ኣይክእልን እዩ፣ ከምዚ ክገብር ኣብ ምንታይ ኣቐሚጥኩምልና ክተዳልውልና ኣለኩም። እዚ ዝበሃል የለን። ተበገስ እንተኢልካ ቀይሕ መስቀል ተበገስ፣ ናበይ ብዘየገድስ ናብቲ ንሶም ኣዳልዮምልኩም ዘለዉ ተበገስ ኢሎም። ካብ ትግራይ ዝኸፍእ ተንኮል ዘለዎ ኣምሓራ የለን። ካብ ትግራይ ዝኸፍእ ተንኮል ዘለዎ ኦሮሞታይ የለን። ኣብ ዓለም እቲ ዝኸፍአ ተንኮል ሽርሒ ጉርሒ ቀዳማይ ምስ ተመንን ምስ ዳይናሶርን ክስራዕ ዝኽእል ትግራዋይ። ትግራዋይ ነዚ ክትቅበሎ ስትረፍ ፈቲኻ ከይፈተኻ ክትቁሕሞ ኣለካ። እሱ ታሪኽካ እዩ። እዚ ናይ ታሪኽ ትግራይ እዩ። ነዚ ኣይኮንኩ እንድሕርኩም ኩላኹም ኣብ ኣሜሪካ ዘለኹም ኣምሓሩ ተጋሩ ብምንታይ ከይድኩም? ኩልኹም ኣብ ኤውሮጳ ዘለኹም ብስም ናይ መን ወረቐት ወሲድኩም? ስም ኤሪትራውያን እሞኸ ወረቐት ወሲድኩም ዲኣኽለኩም ዳውን ዳውን ዲክታተር ክትብሉ ትውዕሉ። ዳውን ዳውን ዲክታተር። ዲክታተር ዝበሃል ኣብ ዓለም ንዜጋታቱ ዝኸስምዓኩም ዝጸንሐ ቋንቋ ዕራ ናያትኩም እዩ። እዚ ጀኖሳይድ ምፍጻም ዲክታተርነት ትበሃል። ኣብ ዓለም ተራእዩ ዘይፈልጥ። ኣብ ዓለም ተራእዩ ዘይፈልጥ። ንመጀመርያ ግዜ ኣብ ስርዓታት ናይ ትግራይ ዝተኻየደ እዩ። ንመጀመርያ ግዜ ኣብ ስርዓታት ናይ ትግራይ ዝተኻየደ እዩ። ትግራዋይ ኣብ ልዕሊ ዜጋታት ናይ ኢትዮጵያ ዝገበሮ ጀኖሳይድ ከይወልዱ ከይዝምዱ ጥራሕ ዘይኮነ ብሰላም ከይነብሩ እውን እቲ ዝኸፍአ እቲ ዝሓመቐ ህይወት ኣብ ልዕሊኦም ዝፈጸመ ብጥዕና ማለት እዩ። ሕጂ ንሕና ኩሉ ግዜ ክንገብሮ ዝግባኣና እቲ መዓስከራት ክሳብ ዝዕጾ፣ ምናልባት መን ኢኻ ከም ትብላ ሰላማዊት ትብለኺ፣ ክዕጾ ዘይኮነ፣ ሕጂ ክንዓጽዎ ዘይኮና ንሕና ኩሉ ግዜ ክዕጾ ሕግታት ኣለዎ። ተዓጾ ኢልካ ዝዕጾ የለን፣ ተኸፈት ኢልካ ዝኽፈት የለን። ኩሉ ክነቕልበሉ ዘለና ነናይ ገዛ ርእሱ ሕግታት ስለ ዘለዎ፣ ነናይ ገዛ ርእሱ ስለ ዘለዎ፣ ተዓጾ ኢልካዮ ተዓጾ ጥራሕ ዘይኮነ፣ ንሕና ብቐንዱ ግን እቲ እንኮ እቶም ኣብቲ ሽረ ዘለኹም ካብኡ ምጺኹም ሽርፍያ ክትበልዑ ገለ ካብኡ መዋጽእ ትፍጠረልኩም። መዋጽእቲ እንተረኺብኩም ካብ ዓዲ ትማን ክትወጹ ኣለኩም። ካብ ዓዲ ትማን ክትወጹ ኣለኩም። እንተገደደሲ ደቂስኩምሉ ትሓድሩሉ ካምፕታት ክትረኽቡ ኣለኩም። ሕጂ ንሕና ስጋዕቲ ድኾነ ድኸውን ግን ኩሉ ኤርትራዊ ክፈልጦ ዘሎ፣ ኩሉ ኤርትራዊ ከንብቦ ዘለዎ እቲ ሕግታት ናይቲ ዘሎ ቀይሕ መስቀል ምስራሕ ክሪኦም እዮም እቶም ተጋሩ። ኩሎም ተጋርኡ ኣብቲ ካምፕታት ብስምና እቶም ዝሰርሑ ዘለዉ 90 ካብ 100 ነቲ ንብረት ወሲዶም ንዓኹም ከኣ 10 ካብ 100 ሂቦም፣ ገሊኦም ንባሕሪ ሰጊሮም፣ ገሊኦም ኣብ ሰሃራ ተሪፎም ክሳብ ሕጂ ኣስማቶም ይብላዕ ኣሎ። ሕሉፍ ሕሉፍ ኢቱ በስማቶም ንኣሜሪካ ከይዶም ማነ ዳ ኣብዚ እንድየ ዘለኹ ተልካ ንህይወትካ ትደልያ ተኾንካ ጽቡቕ፣ ተዘይትደልያ ከኣ ካልኣይ ግዜ እዛ መልሓስካ ኣውጻያ። እዚ ጠጠው ኢሎም ዝተዛረቡሉ እዩ። ብኻላሽን ብጥይት ኣብ ካምፕታት ተረሺኖም። ኩላኹም እቶም ኣብዚ ዘለኹም ኣዳኸርቲ ናይ ማሕበር ሎማኖ ትግራይ ዕሱባት ኣብ ኤሪትራ ዘየለ ኣብ ትግራይ ዝተገብረ ከኣ ክትዛረብሉ ዘይትደልዩ። እቶም ኩላኹም ዓፈርቲ ብፍላይ ክትዓፍሩ ትውዕሉ እዞም ኣብዚ ተቋመርቲ ዶ ንሕና ከምዚና ዶ ንሕና ከምዚና ትብሉ ኣብ ዓድነት፣ ኣብ ኣውራጃነት ክትመቓቕሉና ለይትን ቀትርን ትሓድሩ ተጋሩ ማለት እዩ። ብጥይት ክርሸኑ ከለዉ ግን ሓደ ሰብ ተዛረበ የለን። ብጥይት ተረሺኖም ሽዑ ብስለያ መፂኦም ዝተወስዱ ግን ኣበይ ኣለዉ ተባሂሎም ኣይትፈልጡን እዮም። ስጋዕ ሕጂ ዝሓተተሎም ሰብ የለን። ኣበይ ኣሎ እቲ ደንበ ፍትሒ ትበሃሉ? ኣበይ ኣለኽን ተን ፍትሒ ዶ ጎምፃጥ ዶ መምፃጥ ዶ ኣድጊ ዶ ሻንቅላ ትበሃል? ኣበይ ኣለኽን? የለን። እዚ ሲስተም እዩ። እዚ ከዓ ሲስተም ናይ ትግራይ ከዓ ገና ንሕና ከይደቀስና ከለና ሕልምታቶም ንፈትሖ ኢና። እቲ ሕልምታት እንታይ እዩ? ንህዝቢ ኤርትራ ከመይ ጌርካ ተዳኽሞ፣ ንህዝቢ ኤርትራ ከመይ ጌርካ ተፅንቶ እዩ። ካልእ ካብዚ ውፅእ ኣቢሎም ንሕና ኤርትራውያን ኢና፣ ሕጂ መፂና ክትቐበሉና፣ ጥራሕ ንወተሃደራት ኢኹም ኢሎምና፣ ጥራሕ ንተምሃሮ ኢኹም ኢሎምና። እዚ እንታይ እዩ? ስልቲ እዩ። እንድሕር ክትፈልጥዎ ደሊኹም፣ ተምሃሮን ወተሃደራትን ይቕበሉ ኣለዉ ትግራይ እሞ ንሕና ክንከይድ ኣፍረይቲ ዜጋ። ወተሃደራት ከዓ ካብቲ ድፋዕ። ሎሚ ንትግራይ ክኸይድ ዝኽእል ኤርትራዊ ኣሎ? ተምሃራይ ይኹን ወተሃደር ንትግራይ ድኸይድ ኣሎ ሎሚ ኢልኩም ትሓስቡ? ካብ ብርሃን ናብ ጸልማት ድኸይድ የለን። ካብ ገነት ናብ እሾኽ ድኸይድ የለን። ንትግራይ ክነብር እየ፣ ትግራይ ከንብረን ይኽእል ኢሉ ድኸደ ኤርትራዊ ኾኑ የብልናን። ካብ መሰረቱ በፍጹም የብልናን። መሕለፊ መገዲ ደልዩሉ ወይ ከዓ ካልእ ጠሪጋ ደልዩሉ እንተዘይኮይኑ፣ ቀሪቡሉ ነቲ ዶባት ዝሰግር እንተዘይኮይኑ፣ ኣብ ትግራይ እሾኽ ክነብር ኢሉ ድኸይድ ኤርትራዊ ኣሎ ድዩ? ትግራይ እኮ ዳንዴር ምዃኑ ነፍሲ ወከፍ ኤርትራዊ ፈልጦ እዩ። ዝተወልደሉ ከባቢኡ ዘይኮነ ዝኾነ ኤርትራዊ ክብሎ ከሎ፣ መሬት ትግራይን ህዝቢ ትግራይን ዳንዴር እዩ። ዳንዴር ማለት እሾኽ ማለት እዩ። ኣብ እሾኽ ክነብር ኢሉ ዝኸይድ ኤርትራዊ የለን። ንመሕለፊ ቦታን ወይ ከዓ ንመሕለፊ ካልእ ሜላታትን ክጥቀመሉ ብኡ ኸይድ፣ ከም ቀይሕ መስቀል ተባሂሉ ተኸፊቱ ስለ ዝነበረ። ስለዚ ነዚ ኩሉ እዚ፣ እዝን ወዲ ከምዝን፣ እዝን ወዲ ከምዝን ተኣኻኺቡ ገና ክሳብ ሕጂ እውን ስለ ዘይደቀሱ፣ እቲ ክድቅስዎ ዘይክእሉ ምኽንያታት ከ እንታይ እዩ? እቲ ካምፕታት ክዕጾ እዩ ተባሂሉ ስለ ዘሎ ብፌደራል፣ ገንዘብ ውሕደና ኣሎ፣ ሸርፍያ ውሕደና ኣሎ፣ ዓቕልና ጸበልና ኣሎ፣ ኤርትራውያን ከዓ ሓገዝ ዝደልዩ ኣለዉ ካብ ደገ፣ ሓገዝ ግበሩሎም፣ ኣሕዋትኩም እንድዮም፣ ኤርትራውያን ተመሲሎም በዞም ዝገብሩ ዘለዉ ማለት እዩ። እዚ ኣብ ኤርትራ ዘሎ ሓገዝ ንህግደፍ ኢኻ ትህቦ ብሉኻ። እዚ ኣብ ትግራይ ዝግበር ከንመን እዩ? ንኤርትራውያን ብሉኻ። እዚ ደንቆሮ ዓጋመ ጥራይ ከምኡ ድብል። ዓሌት ዓጋመ ዘለዎ፣ ዘርኢ ዓጋመ ዘለዎ፣ ወይ ከዓ ብሑቕ ናይ ዓጋመ ተላዕጢጡ ዝዓበየ ርእሱ እዩ ከምኡ ኢሉ ዝዛረብ። ትግራዋይ ገንዘብ ተቐቢሉ ንኤርትራዊ ክበለ ኢሉ ዝሓስብ፣ ኣነ ኤርትራዊ ኣሎ ኢልኩም ትሓስብ? ኔቨር ኤዘር የለን። ኣእምሮ ዘለዎ ሰብ ዝሓስብ ዝድምር ወዲ 9 ወርሒ እሞ ኣዲኡ ኣጥብያ ዘዕበየቶ ኤርትራዊት ኣደ ዘዕበየቶ ከምኡ ኢሉ ዝሓስብ የብልና። ንሕና ንሓስቦ ፈልጦ ኢና፣ ንዛረቦ ንፈልጥ ኢና። ኤርትራዊ እንታይ እዩ? ፍላስፋ ወዲ ኤፍሬም ዝበሎ እንድሕር ትዝክሩ ኮንኩም፣ ኤርትራዊ ማለት እንታይ ማለት ዘይኮነ፣ ሓያል ሕብረተሰብ መዓስ ይዕቀን ኢልዎ። ኣብ ጽንኩር ኩነታት እዩ። ኣብ ጽንኩር ኩነታት ህዝቢ ኤርትራ እንታይ ይመስል ኣሎ? ባንክና ይዕለቕልቑ ብህዝብና። መንግስትና እውን ገዛ ገዛ እንዳኸደ እዚ ሕማም እዚ ከይርከብ። ምናልባት ኣብዚ ናይ ዓለም ብኣምሆይ ከማን ተንኪፈልኩም ነይረ። ኣብዚ ናይ ዓለም መርመራ ዝግበር ናይ ኮሮና ቫይረስ ማዕበስቲ ምስ ኣጋጠሞ፣ ዕሑዕ ምስ በዝሐ፣ ጎረርኡ ምንቃጥ ምስ ጀመረ፣ እዚ እዩ ናብ መርመራ ዝኸይድ። ኣብ ኤርትራ ከምኡ ይኮነን ዘሎ። ኩሎም እቶም ናይ ደገ ዝኣተዉ፣ እቶም ሓደ ሓሚሙ ተተራኺቡ፣ ምስ መን ተራኺብካ፣ እንዳ መን ኣቲኻ፣ ንዕኦም ከይተረፈ ጸጸዊዕ መርመራ ዝገብረሎም። ኣብ ላቦራቶሪ ክበሃል ከሎ ሓሚሙ ድመጸ ኣይኮነን። ሎማዓንቲ እውን ሓደ ወዲ 72 ዓመት ተረኺቡ ሰብኣይ ምስቶም ቀዳሞት ዝኣተወ። መዓስ ኣትዮም፣ መነ መን ይበሃሉ፣ ገዛ ገዛ ከይዱ እዩ ዝደልዮም። ኣብ ኤርትራ ፖሊዮ ኣሎ ድዩ? የለን። ብኸመይ ጠፊኡ ፖሊዮ? ሳላ ንቕሓት፣ ሳላ ሓያል ጻዕሪ። ማላርያ ኣሎ ድዩ ኣብ ኤርትራ? የለን። ሳላ መን? ሳላ ንቕሓትን ጻዕርን ህዝባዊ ግንባር። መንግስትና ክንብል ከለና፣ ኣነ ስቕ ኢለ ኣይኮንኩን ተምሳል ሃዋርያ ድሎ ንመንግስትና። መንፈሳዊ መርሓ መንግስቲ ኣለና። መንፈሳዊ ዝኾነ ህዝቢ ኸ ኣለና። ኣብ ጽንኩር ኩነታት ከም ኣብ ወርቂ ኣብ ሓዊ ድኹላዕ ህዝቢ ኣለና። በይኑ ተደሪሩ ክሓድር ዘይደሊ፣ በይኑ ተመሲሖ ክሓድር ክውዕል ዘይደሊ ህዝቢ ኣለና። እንተሓዝናዮ ዝጭበጥ ህዝቢ ኣለና። ታሪኽ ኣለና። ተሓዝናዮ ዝጭበጥ ታሪኽ ኣለና። ባህሊ ኣለና፣ እንተሓዝናዮ ዝጭበጥ ሃይማኖት ኣለና፣ ተሓዝናዮ ዝጭበጥ። እዚ እዩ ሕላገት ናትና። ሕላገትና ኸ ንጹር እዩ። ንጹር እንታይ እዩ ንጹሩ? ኣብቲ ንህላዌና ዝፈታተን ሕማም ይምጻእ፣ ኣባይ ይምጻእ፣ ደው እዩ ምባል። ኣብ ውሽጥን ኣብ ደገን ዘሎ ህዝብና ሓንቲ ትርግታ ልቢ ኣላቶ። ብቁጽርና ንፋለጥ ኢና፣ ብቴሌፎንና ንፋለጥ ኢና፣ በስማትና እውን ንፋለጥ ኢና። ገስረጥ ዝኾነ ምሕደራ የብልናን ኣባና። ገስረጥ ዝኾነ ህዝቢ የብልናን ኣባና። ኤርትራዊ ናይ ብሓቂ እንተኾይኑ ማለት እዩ። ግስርጥና ኣብ ሓትነኻ ኣሞኻ ዘይትፈልጠሉ ዘመን ዘለና፣ ንሕና ዋላ ብቁፅርና ኢና ንፈልጥ። ኣብ ከባቢየይ ክንደይ ኤርትራውያን፣ ኦሪጂናል ኤርትራውያን ኣለዉ፣ ንዓይ ምፍላጥ ኣየጸግመንን። ነፍሲ ወከፍ ኤርትራዊ ካብ ብኸምኡ እዩ ዝፈልጥ። ገና ከተንፍስ ከሎ ኤርትራዊ ትፈልጦ ኢኻ፣ ሓውኻን ሓብትኻን ትፈልጦ ኢኻ። ብተምሳል ናትና ውሽጥና ኣትዮም፣ ነዚ ናትና ሓድነት ንዓለም ስለ ዘሻቕላ፣ ነዚ ናትና ፍቕሪ ንዓለም ስለ ዘሻቕላ፣ ከምዚ ናትና ቅድሚ ሕጂ እንታይ ይብለኩም ነይረ፣ ድሕሪ ዝክር ኮንኩም። ኣሜሪካ ሲ ንዓና ብፖላሶታት ወይ ዝዓለም ብ150 እያ ትቕድመና። ንሕና ኸኣ ብሓያል ስነ ኣእምሮኣዊ ኣቋውማ ንዓለም 150 ንቕድማ። መደቀሲና ኣጉዶ እዩ። ኣብ ኣእምሮና ዘሎ ግን ኣብ ነፍሲ ወከፍ ኣብ ዓለም ኣሎ ዝብለኒ ሰብ የለን። እንተዝህሉ ነይሩ፣ እዛ ንሪኣ ዘለና ዓለም ረኣይዋ። ጀርመን ትኣክል ዓባይ ሃገርስ እንታይ ኣሎም ኢሎምኩም? ማስኬራ ናይ ኣፍ የብልናን። ተደቢረን ተጎንቢዐን ከኣ ንእስያስ ክጸርፎ ዝውዕላ። ጓሓፍ ወዲ ጓሓፍ ናይ ቻይና ዶ፣ ናይ ገለ ዶ፣ ናይ ገለ ዶ፣ ኣፎም ደሪዞም ዝሰደድሉ ኣብ ፕላስቲክ ዓሽጎም ዓለማት ከምኡ እየን ዝሽረፋ። ውሕሉል፣ ቁርጹጽ፣ ኣብ በሊሕ መላጸ ኮፍ ዝመረጸ፣ እቲ እንኮ ሓላይ መንፈሳዊ መራሒ፣ ንህዝቡ ከም ቅርኒብ ዓይኒ ዘፍቅር፣ ንሃገሩ ከም ቅርኒብ ዓይኒ ዝሕሉ፣ ዓለም ትበሎ ኣይትበሎ፣ መንፈሳዊ መራሒ ህዝባዊ ግንባር እዩ። መንፈሳዊ መራሒ መንግስቲ ኤርትራ እዩ። ብጽፈቱ ንዓለም ዘዛረበ፣ ብጅግንነቱን ብብልሑን ንዓለም ሓሞት ዘፍሰሰ፣ ንሓያላን ኣብራኾም ዘስገደ፣ ብምርጭኡ እምበር ብምርጭኦም ዘይጓዓዝ፣ ብጽርግኡ እምበር ብጽርግኦም ኣይከይድን፣ ብሕጉ እምበር ብሕጊ ዓለም ኣይንብርከኽን። ሕጊ ዓለም ሓሳዊ እዩ። ሕጊ ዓለም ገስረጥ እዩ። ሕጊ ዓለም ተበላጺ እዩ። ንይምሰል ኣብ ወረቐት ይሰፍር፣ ኣብ ባይታ ግን የለን። ሃብታም ኣሜሪካ ትበሃል ዒዕ ትብል ብገንዘብ ኣፍሪቃውያን። ሃብታም ፈረንሳ ትበሃል ዒዕ ትብል ብገንዘብ ኣፍሪቃውያን። ሃብታም ኢታሊ ትበሃል ብገንዘብ ኣፍሪቃውያን። ሕጂ ኣሎ ድዩ? እዚአን እየን እተን በላሕቲ ዝበሃላ። ንብልሖም ኣጉዲሙ ኣብ በሊሕ መላጸ ኮፍ ዝበለ ግን መንፈሳዊ መራሒ ህዝባዊ ግንባር እዩ። ኣቦኡ ክንፈቱ ክንጸልእ እስያስ ኣፈወርቂ ይበሃል። ነዚ መንፈሳዊ መራሒ እዚ ነዚ ዘይወሓጠሉ ሰብ ተደልዩ ቁልቁል ኣፉ ይተሓነቕ፣ ተደልዩ ብእግሩ ይተሓነቕ፣ ናይ ገዛእ ርእሱ ምርጫ እዩ። መትከልን መርገጽን ኤርትራ፣ መንፈሳዊ መራሒ ኣቦኡ ግን ይፍተዎ ይፍተዎ ኣቦና እስያስ ኣፈወርቂ ይበሃል። ህዝባዊ ግንባር ክንብል ከለና ኣቦ ኣለዎ። ህዝባዊ ግንባር ክንብል ከለና ኣደ ኣላቶ። ኣቦኡን ኣዲኡን ግን ክዳኖም ብዕርቁ፣ ከብዶም ብጥልቁዑ፣ ጫምኦም ብቕዱዱ እዮም ክሳብ ሕጂ ዝጋደሉ ዘለዉ። ንዝጋደል ተኽብሮ፣ ንስሌኻ ኢሉ ድርህጽ፣ የዕርፍ ኣቦ ትብሎ ኣይበልናን። ጽንኩር ኩነታት ኣጋጢምዎ ግን ኣለና ንብሎ። እዚ ኸኣ ሕላገት ናትና። እዚ ሕላገት ናትና። ሕላገትና መንጎና ክኣቱ ድኽእል ጸላኢ የለን ኣብ ጽንኩር ኩነታት። እዚ ናይ ፌስቡክ ጅግንነት ዝመስሎም ሰባት ኣለዉ። ብፌስቡክ ሃገር ትቐውም ዝመስሎም ሰባት ኣለዉ። ብፌስቡክ ውድብ ደቑሙ ዝመስሎም ሰባት ኣለዉ። ደናቑር እዮም እዚኦም። ፌስቡክ መተኣኻኸቢ እምበር ሃገር መዕነውን መፍረስን ኣይኮነን። ሃገር መዕነዊ መህነፅን ኣይኮነን። ደናቑር ግን ኩሎም ኣብዚ እንተለፍለፉ፣ እስያስ ኢሎም እንተተጻረፉ፣ መንግስቲ ኤርትራ ኢሎም እንተተጻረፉ፣ ኣብ ኣስመራ ዝሓድሩ ዝመስሎም ኣለዉ። 24 ሰዓት ሚልዮናት ትሪልዮናት ነዚ ኩሉ ማስ ሜድያ እንተመወሉ ኣስመራ ዝሓድሩ ዝመስሎም ኣለዉ። ኣጉል መኻን ኣእምሮ ዘለዎ እዩ። ንዓና ኣይፈልጡናን፣ እሶም ኣይኮኑን፣ ዓለም ኣይትፈልጠናን። እዞም ብቴክኖሎጂ ዝማዕበሉ፣ እዞም ብቴክኖሎጂ ስጋዕ ኣፍንጮም ዝዓጠቑ ንዓና ኣይፈልጡናን እዩ። ምስጢርና ንዓና ጥራሕ እዩ ዝምልከት። ሕግና ንዓና ጥራሕ እዩ ዝምልከት። ብሕጊ ዓለም ተንበርኪኻ ዘይትኸይድ፣ ብጽርግያ እምበር ብጽርግያ ዓለም ዘይትኸይድ ሃገር እንተሎ እንኮ ኣብ ዓለም ኣብ ጀርመን ኣይትረኽባን ኢኻ፣ ኣብ ጃፓን ኣይትረኽባን ኢኻ፣ ኣብ ቀርኒ ኣፍሪቃ ኤርትራ ትበሃል። መራሒኣ፣ ኣቦኣ፣ ባራኺኣ፣ ክቡር፣ ሕፉር፣ ጅግና ፕረዚደንት ሃገረ ኤርትራ ኣቶ እስያስ ኣፈወርቂ ይበሃል፣ ወይ ተጋዳላይ እስያስ ኣፈወርቂ ይበሃል። ነዚ ታሪኽ እዚ ኣይወሓጠለይን እዩ። ኣነስ ከምዚ እየ ክገብር ኢልኩም፣ ተደሊኹም ንጎጃም ኣስግርዎ፣ ተደሊኹም ንተንቤን ኣስግርዎ፣ እሱ ግን ኣይትፈልጥዎን ኢኹም ንስኹም ታሪኽና። ከማኹም ወዲ ከማኹም ዝኾነ ሰብ ክነብሕ ይኽእል እዩ። እዚ ኩሉ ውዲትን ማእለማን ናይ ማሕበር ለማኖ ትግራይ። ማሕበር ለማኖ ትግራይ ክንብል ከለና ተምሳል ኮሮና ቫይረስ እዩ። ንዓለም ኮሮና ቫይረስ፣ ንህዝቦም ኮሮና ቫይረስ፣ ንኸባቢኦም ኮሮና ቫይረስ ምሂሩ፣ ከምዚ ኣናጹ ናይ በልጂም ዝበልዖ ወዲ ተንቤን፣ ካብ 20 መጽሓፍ ምንባብ 20 ደቂቕ ምስ እስያስ ምዕላል ይበልጽ ኢሉ። ንዕኡ ግን እንታይ ኢልዎ? እንተተኻኢሉ ሕጊ ክቕይር፣ እንተዘይተኻኢሉ ካብ ስልጣን ክንኣልዮ እንኮ ምርጫና ወሲንናዮ ዘለና እዩ። ኤርትራ ክትእገድ ዘይገበርናዮ ነገር የለን። መን ኣብ ልዕሊ መን? ዝኾነ ሰብ ኤርትራዊ ከማይ፣ ከምዚ ከማይ ለዋሃት ክትህልዉ ትኽእሉ ኢኹም። ዋላ እቶም ተጋደልኩም፣ ዋላ እቶም ኣብ ኮለል መለል ዝነበርኩም፣ ንህዝባዊ ግንባር ዝፈልጦ ሰብ ዋላ ሓደ ሰብ የለን። ህዝባዊ ግንባር ክሰርሕ ከለኹ ሰርሕ ኢሉ ዘይጀሃር እዩ። ክገብር ከሎ ገብር ኣለኹ ዘይብል እዩ። ዝገብር ነዲኡ ነይነግር። እዚ ጭርሖ ህዝባዊ ግንባር እዩ። እዚ ኸዓ ስልቲ ህዝባዊ ግንባር እዩ። እዚ ማሕበር ለማኖ ትግራይ ተወሺቡ ዘሎ ኣብ ትግራይ ኣብ ሆቴል ታሪኽ ናይ መን መስለኩም እስኪ ትሓስቡ? ቀይሮ ኣምፂኦሞ፣ ህዝቢ ኦሮሞ ኣምሓራ ተሲኦሞ፣ እዚ ክትብሉ ትኽእሉ ኢኹም። እሱ ግን ኣይኮነን። ታሪኽና እዩ። ታሪኽ ብታሪኹ፣ ታሪኽ መንፈሳዊ መራሒ ህዝባዊ ግንባር እዩ። በዚ ክትሕበን ይግባእካ ኤርትራዊ እንተኾንካ። ነዞም ሰላም ዝኸልእዎ ንቀርኒ ኣፍሪቃ፣ ነዞም ሰላም ዝኸልእዎ ንህዝቢ ኤርትራ፣ እሱ ደይኮነ ክኣልየና፣ ንሱ ደይኮነ ስልጣን ክቐይረልና፣ ንሱ ደይኮነ መንግስቲ ክመርጸልና፣ ንሕና ኢና ኣብ ዝመረጽናዮ ኮፍ ነብሎ። መሪጽናዮ ኣብ ኣዲስ ኣበባ ኮፍ ኣቢልናዮ፣ ጸሊእናዮ ኣብ ሽረ ኮፍ ኣቢልናዮ። ትግራዋይ ስረ ኣለዎ፣ ትግራዋይ ርእሲ ኣለዎ። ዋላ ንኣሜሪካ ብዓባያ ሒዙ፣ ዋላ ንኤውሮጳውያን ብዓበይተን ሒዙ፣ ነንበርክኽ፣ ነስግድ፣ ሓሞት ነፍስስ እምበር፣ ብዚ ማንም ኣብ ዓለም ዘይሰግድ ህዝብን መንግስትን ህዝቢ ኤርትራ ጥራይ፣ መንግስቲ ኤርትራ ጥራይ እንኮ እዩ እዚ። ሕጂ እውን ነዚ ንሕና ንገብሮ ዘለና ዓለም ኣይትፈልጦን እያ። ክሳራ ኣጋጢምና፣ ምንቁልቋል ኣጋጢሙ፣ 13 ካብ ሚእቲ ናይ ዓለም ክሪዚ መፂኡ ዶ ገለመታት ዶ፣ ንዓ ክንድዚ ክፈል፣ ዝትካል እዚ ክንድዚ ክኸፈል፣ ከምኡ ኣይኮነን ናትና። ብዕጫና ዘይኮና ብምርጫና ኢና ንጎይ ንሕና ንድሕነትና። መንግስቲ ኤርትራ ሓደ ኮሮና ዘለዎ ከይርከብ ምሽ ዑሑ ኢሉ ዘይኮነ መን ምስ መን ተራኺቡ እንዳበለ እዩ ዝጎይ ዘሎ። ኣብ ኩሉ ጨንፈራት ናይ ኤርትራ ኣሊኹም ረኣይዎ ኸዓ። ምናልባት ናይ ፈጣሪ ነገር እኳ ተኾነ ኣብ ትሕቲ ፈጣሪ ግን ፈጣሪ እውን ቁኑዕ መራሒ እዩ ዝፈቱ። ኣብ ኤርትራ እዚ ኮሮና እዚ ከምዚ ንገብሮ ዘለና ብፍቕሪ እንተጎይና ሱር የብሉ፣ ዋላ መሰርሰር የብሉ። ከም ትክን ንፋስን ክበንን እዩ። ሳላ መን እንተኢልና ግን እዚ ንገብሮ ዘለና ወፈያ፣ እዚ ንገብሮ ዘለና ፍቕሪ፣ እዚ ንገብሮ ዘለና ሓድነት፣ እቲ መንግስትና እውን ዝገብሮ ዘሎ፣ ንሕና እንታይ ክንገብር ኣለና? ከምዚ ዝሓበረ ሕማም እዚ ንቡር እዩ ኣባና፣ ኣብዚኦም ሓድሽ እዩ። ምኽንያቱ መድሃኒት ቅድም ስለ ዘዳልውሉ ኣብተን መድሃኒት ዘይብሉ ሃገር ዘጎሞ ኣብኡ ኮይኖም ከዓ ፈጥፈጥ ብሉ ማለት እዩ። ከምዚ ናይ ኢቦላ ዝነበረ፣ ኢቦላ ኣብ ኤውሮጳ ተራእዩ ድዩ? ኢቦላ ተራእዩ ድዩ ኣብ ኣሜሪካ? ኮሮና ዲሞክራሲያዊ ዝኾነ ሕማም እዩ። ብጣዕሚ እየ ዝፈትዎ። ዶክተር እኮ ኢለ፣ ፕሮፌሰር እኮ ኢለ፣ ፕሬዚደንት እኮ ኢለ ንኮሮና ፍትሓዊ ዝኾነ ሕማም እዩ። ዓለም ብዘይካ ኣነ ሓያል፣ ብዘይካ ኣነ ሃብታም፣ ካልእ ወላ ሓደ ምርጫ ኣይነበራን። ጫውጫው ኢላ ኣእዛንና ተቐዲዱ፣ ጫውጫው ኢለን ዓድታት ተናኺሰን፣ ህዝብታት ሃሊቑ፣ ህፃውንቲ ሲርያ፣ ህፃውንቲ ሊብያ፣ ህፃውንቲ ዒራቕ፣ ህፃውንቲ ኣፍጋኒስታን፣ ህፃውንቲ የመን፣ ህፃውንቲ ኤሪትራ ብሰንኪ ኒኩለራቶም፣ ብሰንኪ ፖለቲክኦም፣ ብሰንኪ ኣፅዋራቶም ሃሊቖም። ሰማይን ምድርን ዝፈጠሮ ፍጡር ንሱ ጥራሕ እዩ ዝፈርዶ። ሕነ ዝፈድየሉ እውን ንሱ እዩ። ሕነ ዝፈዲ ዘይመስሎ እንተሎ፣ ከምዚኦም ንሪኦም ዘለና ዘይምሁራት ምሁራት ዝመስሉ፣ ዘይሓያላት ሓያላት ዝመስሉ፣ 24 ሰዓት ክጉዕሩ ኣእዛን ዓለም ዝቐደዱ፣ ሕጂ ደኣ ኣበይ ኣለዉ? ኣወዳድርዎም ምስዞም መራሕቲ ኣብዚ ዘለዉ፣ ነቲ መራሒኹም ኣወዳድርዎ። ናብርኦምን ናብርኦምን እሞ ረኣይዎ፣ ደቆምን ደቁን እሞ ረኣይዎ። መንፈሳዊ መራሒ ተዘይኮይኑ፣ ኣብዚ ናይ ዘለናዮ ዘመን መንፈሳዊ ከማን ኣይኮንኩን ድብለኩም። ኣብዚ ኣቦታትና ድዕሉልና ነበሩ መንፈሳውያን ተዘይኮይኖም፣ ኣብዚ ሰዓት እዚ መንፈሳዊ መራሒ የለኩም። መንፈሳዊ መራሒ እየ ድብለካ ዳውን ዳውን ክብል ትረኽቦ፣ ጽርግያ ጽርግያ ክጻረፍ። መንፈሳዊ መራሒ ትብል ኣቦን ኣደን ክጥመቑ ጠንጢንዎም ዝኸይድ። መንፈሳዊ መራሒ ትብል መስቀል ደርቢ ብሳህራ ዝመጽእ። መንፈሳዊ መራሒ ዝብል ኣብ ክሳዱ ዘሎ መስቀል ደርቢ ዝመጽእ። እዚ እዩ እቶም መንፈስ። ንመንፈሳውያን መንፈሶም ግን መንፈሳዊ መራሒ፣ እቶም ናይ ቀደም መንፈሳውያን ናይ ገዳም። እዚ እዩ እቲ መራሒ ናትና። መራሒና እዚ እንድሕር ኮይኑ፣ ንሕና ኤርትራውያን ክሳብ ሕጂ ግዜና ኣይተጠቐምናሉን ጸኒሕና ክንብል ንኽእል ኢና። ኣየኖት? እቶም ኣብ ጸጋም መገዲ ዝጸናሕና። ንጸጋም መገዲ እንተኸይድካ ትጸድፍ ኢኻ። ንየማን እንተኸይድካ ኸዓ ቁሩብ መእተዊኻ ደሓን ዝኾነ እዩ። ስለዚ ጽርግያ ዘይብሉ መኪና ኣይትኸይድን እያ። ወይ ጽርግያ እንድሕር ተወዲኡ ስቕ ኢላ ኣይትጸድፍን እያ መኪና። ሕብረተሰብ ናይ ዓለም ከኣ ስቕ ኢሉ ኣይጸድፍን እዩ፣ ብፍላይ ኤሪትራዊ። እዚ ሕንቅል ሕንቅሊተይ ናይ ዓለም፣ ሕንቅል ሕንቅሊተይ ናይ ማሕበር ለማኖ ትግራይ ንዓና ንኤሪትራውያን ኣብ ጥቓና ክቐርብ ኣይግብኦን እዩ ካብ መሰረቱ። ዓለም ፍሽኽ እንዳበለት እያ ሃገር ትዕኑ። ንሕና ኸኣ ኣብ ዓዶም ኣቲና ፍሽኽ እንዳልና ክንነብር ይግባኣና። ነንሕድሕድና ክንበኣስ ኣይግባኣናን። ነንሕድሕድና ክንጻረፍ ኣይግባኣናን። መን እዮም እዚኦም ድሕኔና? ሓተላ ናይ ማሕበር ለማኖ ትግራይ። ኣብዚ ኣለዉ ልዕሊ 70 ካብ ሚእቲ ብስምና ስደተኛ ዝኣተዉ። ኣውራጃ እንድሕርካ ትግራዋይ ኣሎ መራሒ። ትግራዋይ ኣሎ መራሒ። ሃገር ክነቕውም ኢና ንሕና። ሃገር ትበሃል መን እያ? ሃገር ኣኮሎግዛይ ትበሃል። ሃገር ክነቕውም ኢና፣ ሃገር ሰራየ ትበሃል። ሃገር ክነቕውም ኢና፣ ሃገር ሓማሴን ትበሃል። እዚ እንታይ እዩ እንድሕር ርኢና፣ መግለጺ ናትና ድኽመት እዩ እዚ። ከምዚ ክበሃል ከሎ ሰብ ብቐጥታ ክዓጽዎ ጥራሕ እዩ ዘለዎ ነዚ ነገር እዚ። ስቕ ኣፍካ ሓዝ። እቲ ወዲ ዓደይ ኢሉ ዝፍክር ዘሎ ኣፉ ክሓትሞ ግባእ። ኣብ ዘለዎ ዓዲ ከይዱ ኣፍካ ክውጥጦ ግባእ። ንሕና ኤርትራውያን እምበር ኣውራጃውያን ኣይኮናን። ዓዳውያን ኣይኮናን። ሃይማኖታውያን ኣይኮናን። ዓሌታውያን ኣይኮናን። ንሕና ኤርትራውያን። ብታሪኽና ንኾርዕ ንሕበን፣ ብሃይማኖትና ንኾርዕ ንሕበን፣ ብህዝብና ኸኣ ንሕበን፣ ብመንግስትና ኸኣ ልዕሊ ዓለም ንሕበን። ኣካይዳ መንግስትና ተምሳል ሃዋርያታት እዩ። ኣመጻጽኣ ናጽነትና ተምሳል ሃዋርያታት እዩ። ኣተዓቓቕባ ልኡላውነትና ተምሳል ሃዋርያት እዩ። ህንጸት ሃገርና ኸኣ ተምሳል ሃዋርያት እዩ። ከይበልዐ ሰብ ሃንጽ ድዩ ሃገር? ከይሰተየ ሃገር ሃንጽ ድዩ? እዚ ኩሉ ዲጋታት ዝስራሕ ዘሎ እኮ ብጥልቁዕ ከብዶም እኮ እዮም ዝሰርሕዎ ዘለዉ። እዚ ኩሉ ግንባራት ጭሩ ዘይተሓልፎ ዘሎ እኮ ብጥልቁዕ ከብዶም እኮ እዮም ዘለዉ። ኣብ 21 ክፍለ ዘመን ከይተኸፍለ ንመስዋእቲ ዝቀዳደም ኤርትራዊ ጥራይ በዓል። ነዚ ታሪኽ እዚ ክብልሉ፣ ነዚ ታሪኽ እዚ ኸዓ ናብ ሓሙኽሽቲ ክቕይሩ፣ ኣብ ትግራይ ዘይተሰርሐ ታሪኽ የለን፣ ናይ ሓሶት ትግራይ። ትግራዋይ ታሪኽ ዝበሃል የብሉን። ትግራዋይ ታሪኽ ዝበሃል ዝሰርሖ የብሉ፣ ውግእ ዝወዓሎ የብሉ፣ ኣብ ውግእ ዝገበሮ ነገር የለን። በጀካ ጠርቋሽ፣ ወዲ ጠርቋሽ ከም ናይ ሃመማ፣ ዋላ 60,000 ከፊልና እንተበልኹም ኣይፈልጥዎም እዮም ቁፅሮም። ዋላ 3,000 ድዮም 4,000 ኣይፈልጥዎም እዮም። ኩናት ናቶም እንድሕር ሪእኹሞም ከም ናይ ሃመማ ሽት ፅነን ክጠንን እየ እንዳልካ ስልቲ ዘለዎ ኩናት ኣይነበረን። ብሓንቲ ቡምባ 3,000 ብሓንቲ መዓልቲ ሞቱ። ኣብ ኩናት ናይ ትግራይ ዝበሃል ነገር የለን። ኣብዛ ሽረ ፈቲኖም፣ እዛ ናይ ሽረ ከዓ ዝረኣኹሞ መካናይዝ ናትና ኣውፂኦም። ን4 ኪሎ ክወስዶም ከሎ ባዕሎም መሪሖም መፍትሒ ሂቦሞ። ነዚ ታሪኽ እዚ ናትና ታሪኽ ንትግራይ ንሕና ንኣምሓራ ኣይሰጒጉናዮ። መንግስቱ ሃይለማርያም ትግራዋይ ኣይሰጎን እዩ። ኣብ ትግራይ ዝበሃል ተዋጊኡ ኣይፈልጥን መንግስቱ ሃይለማርያም። ነዚ ታሪኽ ናትና ግን እንታይ ኢሎም ጽሒፎም? ክልተ መጽሓፍቲ፣ 30 ዓመት መግዛእቲ ባርነት ዝብል መጽሓፍቲ ተጻሒፉ ኣብ ሽረ። ባርነት ንሕና ናትና ባርነት። ባርነት እንታይ ማለት እዩ? ባርነት ንህዝብኻ ምርሳዕ እዩ። ባርነት ንህዝብኻ ባዕልኻ ምቕታል እዩ። ጀኖሳይድ ምፍጻም እዩ ኣብ ልዕሊ ዜጋታት ኢትዮጵያ። መንግስቱ ሃይለማርያም ዝገበሮ ህዝቢ ኣምሓራ ፍደዩ፣ ህዝቢ ኦሮሞ ፍደዩ ኣበየናይ ዓለም ተራእዩ? ስርዓት ማሕበር ለማኖ ትግራይ ዝገበረቶ ህዝቢ ትግራይ ክፍደዮ እዩ። ምኽንያቱ ከምኡ እዩ። ህዝቢ ኣምሓራን ኦሮሞን ግን ብፍላይ ሕጂ ነዚ ጀኖሳይድ ተፈጸመካ፣ ሕጂ ተኸሲሱ ስለ ዘሎ እቲ ሓሳዊ ዶክተር ንዓኹም ዝወዳእኩም ጠልጠል ኣብሎም ኣብ ቤት ፍርዲ ዓለም። ብኻልኤቱ ሓኒቕኩም። ጭብጥታት ቪድዮ ኣለኩም፣ ጭብጥታት ህዝብኹም ኣለኩም፣ ተረፍ መረፍ ሕነቕዎ፣ ሓፈሉ። ገዳይ፣ ገዳይ፣ ገዳይ ኣይትበሉ ኣብዚ መፂኹም እቶም ኣምሓሩ። ገዳይ፣ ገዳይ፣ ገዳይ ኣይኮነን ገዳይ። ኣብ ውሽጥኹም ዘሎ ትግራዋይ ሓሓኒቕኩም ኣረክቦም ንቤት ፍርዲ ዓለም። ገዳይ ምባል ባንዴራ ምኽዳን ገለ ኣይኮነን። ገዳይ ወይ ስቕ ኢልካ ኣብዚ ምግዓር ኣይኮነን። ኩላኹም ኣምሓሩ፣ ኦሮሞ ነዚ ብኡ ዘሎ ስርዓት ዝረኣኹሞ እዚ ኣድሓኖም፣ ቴድሮስ ኣድሓኖም ዝበሃል ጀኖሳይድ እሱ ይፈጺሙልኩም ኣብ ልዕሊኹም። ተጋሩ እዮም በዓል ስብሓት ነጋ እዮም ፈጺሞም፣ ከም በዓል ስብሓት መን ኢኹም ትብሎም፣ በዓል ስዩም ኣብኡ ኣለዉኹም ተጋሩ። ስለዚ ኣብዚ ገዳይ ኢልካ ምግዓር ዘይኮነ፣ ኣብቲ ድሕሪ ገዛኹም ኣለኹም፣ ንዓኹም ዘጽነቱኹም፣ ናትኩም ስልቲ ኣለኩም፣ ናትኩም ኣካይዳ ኣለኩም። ብሕጊ ዓለም ከዓ ክሰስዎም፣ ጢውጢው ኣብልዎም፣ ሰነድ ስለ ዘለኩም ህዝብኹም ባዕሉ። ስለዚ ኩሉ ግዜ ነዚ ንወዲ ከምዝን ነዚ ህዝቢ ናትና ዝመስል ንዓና ስለ ዘገድሰና ግን፣ እዚ ሽርሕን ጉርሕን ናይ ትግራይ ንመንግስቲ ኤርትራ ኣሸይጥንካ ንህዝቢ ኤርትራ ታሪኾም ዘይብሉ ሰሪሕኻ፣ ንሕና ሰብ ታሪኽ ኢና ዝብሉ። ኣነ ኣደይ ካብ ትወልደኒ ታሪኻዊ ትግራዋይ ርእየ ኣይፈልጥን እየ። ኣደይ ካብ ትወልደኒ ዋላ ኣቦታተይ ዕሊሎምኒ፣ ዋላ ኣነ ኣብ ዶብ ዓብየ ትግራዋይ ታሪኽ ዝበሃል ርእየ ኣይፈልጥን እየ። ብጀካ ክሰርቕ ክዘምት። ትግራዋይ ካብ ገዝኡ ወፂኡ ክሸየን ኣነ ዝገየር ነይረ እየኒ። ጓሳ መፂኡ ባዕልኻ ኢኻ ተላምዶ። ርሕቕ ደኣ በል፣ ርሕቕ ደኣ በል እንዳልካ ኢኻ ተሽኖ። ትግራዋይ መፂኡ፣ ሓረስታይ ርባዕ መፂኡ፣ ዋላ ጠሓኒት መፂኣ። እዚአን እንትን ተጋሩ፣ እዚ ትግራዋይ እዚ ሕጂ ባዕሉ ስብሓት ነጋ ኢልኩም ኣሎ። ትግራዋይ ካብ 1967 ቅድሚኡ ስረ ዝበሃል ኣይነበሮን። ለቕላቕ እዩ ነይሩ ኢልዎ። እዎ ለቕላቕ ዋላ ሕጂ። ካብ ኦሮሞ እኮ ተንጠልጢሉ ተሰጒጉ እዩ። ለቕላቕዎ፣ ንስኻትኩም እንዲኹም መራሕቱ። ካብ ኣምሓራ ተሓኒቑ መፂኡ። እዎ ለቕላቕ ትግራዋይ እንታይ ኣሎ? ካብ ትግራዋይ ኣድሕነና። ታሪኽ ትግራይ ኩሉ ግዜ ፋልሶ እዩ። ሓሶት እዩ። ስርቂ እዩ። ጥልመት እዩ። ትግራዋይ ዝወለደቶ ኣብ ዓመት ሰለስተ ግዜ ዝወልዳ ኣበይ ጠፊኡ ኣይፈልጥን እዩ። እዚ ኩሉ ራእሲ ወልደ ሚካኤል ውኻሪዓ ዝሰግዶ ጸጊ እኮ ደቕባል ተጋሩ እዮም እኮ። ከም ሓምሊ እዮም ተቖርዲዶም። ምዃን ምስ ኣበዮም እዮም ብጥልመት ክሕደት ገይሮም። ሕጂ ኸኣ ንህዝባዊ ግንባር ዘይገበርዎ ነገር የለን፣ ዘይፈከርዎ ነገር የለን። ህዝባዊ ግንባር ይገብር እምበሪ ኣይሰዓርን እዩ፣ ኣይዛረብን ኢኻ። ንትግራይ ባዕሉ ሰሪሕዋ፣ ንትግራይ ከኣ ፈንጢሕዋ። ትግራዋይ ትፍንጣሕ እምበር ኣይትንደቕን ኢኻ። ትግራዋይ ተኣኪቡ ባዕሉ ታሪኽ ዝሰርሖ፣ ትግራዋይ ተኣኪቡ ባዕሉ ዝኾነ ይኹን ዝሰርሖ የለን። እዚ ኩሉ ጽንጽዋይ ናይ ትግራይ ዘሎ በዓል እዚ ገብረ ጨርቂ ዝበሃል፣ ምሉህ ጨርቂ ዝበሃል፣ ገብረ ዳኣረገ ኪዳን እንዲኹም ትብሎ፣ በዓል ንሶም ታሪኽ ናይ ትግራይ ዝዛረቡ። እዚኦም ታሪኽ ዝበሃል ኣይፈልጡን፣ ብጀካ ጽንጽዋይ። ንግስቲ ኣዜብ ነጊራ፣ ካብ ንግስቲ ሰሎሞን ወሊዳ፣ እዚ ገለ ዶ፣ ላስታ ዶ፣ ከምዚ እዚ ኩሉ ሓሶት እዩ። ኣብ ትግራይ ዘሎ መጽሓፍ ኩሉ ናይ ሓሶት እዩ። ታሪኽ ህዝባዊ ግንባር እንተሓዝናዮ ዝጭበጥ፣ ባዕልና ዘርከብናሉ፣ ብዓይንና ዝረኣናዮ፣ ብቪድዮ ዝተሰነደ ናይ ትግራይ ከምዚ ዝበሃል ታሪኽ የለን። ካበይ ዝመጸ ታሪኽ ክመጽእ? ስለዚ ንሕና ኤርትራውያን ከኣ ኩሉ ግዜ ኣብቲ ጽንኩር ኩነታት ክኸውን ከሎ ጽንኩር ጥራሕ ምዃን ኣይኮነን፣ ኣብቲ ተዛማዲ ሰላም ከኣ ጽንኩራት ክንከውን ኣለና። ንሕና ነዚ ኣጋጢምና ዘሎ ክብርን ምስጋናን ዝግብኦ ህዝቢ ኣለና። ክብርን ምስጋናን ዝግብኦ ህዝቢ ኣለና። ህዝቢ ኤርትራ ኢልካ ውላድ እዚ እንቋዕ ኮንኩ፣ እንቋዕ ኤርትራዊ ኮንኩ ኢለ ኣነ ኩሉ ግዜ ድሕጎስ፣ እዚ እዩ ድሕጉሰና ኣነ። ኤርትራዊ ብግብሪ እዩ ዝፍለጥ። ኤርትራዊ እንታይ ይገብር ኣሎ ሕጂ? ኣብ ኢትዮጵያ ከምኡ ኣሎ ድዩ? ኣብ ሱዳን ኣሎ ከምኡ? ኣብ ጋና ኣሎ ከምኡ? ኣብ ቻይና ከምኡ ኣሎ ድዩ? ኣብ ኣሜሪካ ከምዚ ኣሎ ድዩ? ነዚ ህዝቢ እዚ ንምጥፋእ እዮም፣ ነዚ ምዕቡል ሕብረተሰብ እዚ ንምጥፋእ እዮም ከይደቀሰት ዓለም ትሓድር ነይራ። እዚ ምዕባለ እዚ ዶ ምዕብልሲ ዋላ ናይ ኣሜሪካ ምዕባለ? እዚ ምዕባለ እዚ ዶ ምዕብልሲ ዋላ ናይ ኤውሮጳ ምዕባለ? ናብቲ ናይ ቀደም ዝበልኩዎም ክመልሰኩም። ምዕባለ እንታይ ማለት እዩ? ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብን መንግስትን፣ ሓያል ውዳበን ንቕሓትን ዘለዎ ሕብረተሰብን መንግስትን፣ እዚ እዩ እቲ ምዕቡል ዝበሃል። ኣጉዶይ ኣብ ገዛ ኣደይ ትድቅስ፣ ኣብ ኣደይ እንድሕር ከይደ ግን ኣነ ዝመሃሮ ትምህርቲ ከምዚ ኣይኮነን። ጎረቤት እንተላ ሽግር ዝወደይ ደርብየላ፣ ኣደይ ክስቶላ ሓግዛ፣ ኣቦይ ክስቶላ ሓግዞ፣ ኣብ ኣጉዶይ እያ ትነብር፣ ኣደይ ምዕብልቲ እያ ግን። ኣብዚ ዘሎ ግን 5 ሳንቲም ጎዲልካ ቅተሎ ሕረዶ እዩ። ኣየናይ እዩ እቲ ምዕባለ? እቲ ፖላሶ? ፖላሶ ሊብያ ዘይረኣየ ይኣምን ሰብ? ብሊብያ ድመጻና ትፈልጡ ዶ? ፓላሶ ናይ ሱርያ ዘይረኣኹም ትኣምኑ ዶ? ምዕቡል ሕብረተሰብ ተዘይብሉ ባዕሎም እዮም ድዕንዎ። ሓያል ስነ ኣእምሮ ኣቃውማ ዘለዎ ምዕባለ ሕብረተሰብ እሱ እዩ ምዕቡል ዝበሃል። እዚ ብዛዕባ ናይ ኣጉዶ፣ ብዛዕባ ናይ ግድግዳ ከምኡ ኢልኩም ትዛረቡ። ኣብ ሽረ ዘሎ ኣብኡ ይሓርኡ፣ ኣብኡ ይሸኑ፣ ገሊኡ ፊኒስትራ ይብሉ፣ ገሊኡ ባኞ ይብሉ፣ ማይ ቦምባ ድኣተወ የለን። ኣብ ዓዲኹም ጥራይ ትርእዩ ፓላሶታት ገለ መለ። ኣብቲ ውሽጢ ኣቲኻ ኣፍንጫኻ ሓቲምካ ትሓድር። መን እዩ ከዝኣትዎ እዚ? 99.9 ሕብረተሰብ ናይ ትግራይ ኣብ ድኽነት ተጓሒፉ መን እዩ ክሓድሮ? የለን። ዘሎ ከይመስለኩም፣ እንድሕር ነቲ ከባቢና ነንብቦ ኮይንና፣ እንድሕር ነቲ ከባቢና ንዕዘቦ ኮይንና፣ ኩሉ እዚ ኣብዚ ናትና ዘሎ ምዕባለ ኣብ ዓለም ሙሉእ ደሊና ኣይንረኽቦን ኢና። መንግስትና ከዓ ሎሚ ኣይኮነን እዚ ሕማም እዚ ጥራሕ መፅዩ። ኮሮና ቫይረስ ዘይኮነ ቅድሚኡ ዝሓለፈ ሸረኽ እሞ ከዓ መድሃኒት ዘይብልና፣ እሞ ከዓ ከም ዝረኣኹሞ ምዕባለ መራኸቢታት ደየለ፣ ዓዲ ብዓዲ ሕሰብዎ፣ ብኣድገ በቕሊ ብፈረስ እንዳገበርካ እዩ ዓዲ ዓዲ ጠጠው ድበሃል። ካብ 15 ክፍለ ዘመን፣ ካብ 15 ክፍለ ዘመን ሕብረተሰብ ኤርትራ ብጭቃ ዓዲ እዩ ዝመሓደር ነይሩ። ሸረኽ ሕማም ከምዚ እንድሕር መፅኡ ዓዲ ብዓዲ ጠጠው እያ ትብል ኣብ ድላቶ። ትማሊ ትማሊ በዞም ኣረሜን ማሕበር ሮማን ትግራይ ሸረኽ መፅኡ ነይሩ ብጋሽ ባርካ ባረ ብሻምበቆን ኡም ሓጀር ጠጠው ኣቢልዎ ውሽጢ ሓደ ወርሒ። ቀዛፊ ዝኾነ ሕማም መፅኡ ነይሩ። ንሕና ኸዓ ኣብዘን ኣርባዕተ ሃገራት ኩሉ ግዜ ስለ ንርከብ፣ ኩሉ ግዜ ብየመን መፀና፣ ብባሕሪ መፀና ማለት እየ፣ እንደገና ብመሬት መፀና፣ ብሱዳን መፀና። ኩሉ ግዜ መንግስትና ግን እንታይ እዩ እንድሕር ክብሎ፣ መንግስትና ውሕሉል ቁርዑ እዩ። ኤርትራ የብላን ከምዚ ኢሉ ኢሳያስ ከምዚ ኢሉ፣ ዕጥቂ ናይ ህዝባዊ ግንባር ዝፈልጥ ሰብ የለን። ልዕሊ መንግስትና በሊሕ ዕጥቂ ዘለዎ የለን። ልዕሊ መንግስትና በሊሕ ዕጥቂ ዘለዎ የለን። ዓለም ዘይትፈልጦ መሳርሒ ኣለዎ ኣባና። ኣይትፈልጥዎን እዮም እውን ዓለም። ነዚ ዘይትፈልጡ ግን ኢሳያስ ከምዚ እዩ፣ ኢሳያስ ከምዚ እዩ፣ ኣገልጋሊ ናይ ኢሳያስ፣ ኣገልጋሊ ኢሳያስ፣ ኢሳያስ ትብል ምዃኑ እንታይ ምዃኑ ክትፈልጥዎ ዘለኩም። ኢሳያስ መንፈሳዊ መራሒ፣ ኣቦ፣ ኣቦሓጎ፣ ኣደ ህዝቢ ኤርትራ እዩ። ሰብ ነዚ ኣይተቐበሎን፣ ዋላ ቁልቁል ኣፉ ተሓኒቑ ሸለው በል። ኣቦና እዩ፣ ሓርበኛ እዩ። ንስልያ ኢሉ ዝተወልደ እዩ። ዕድመ ንእስነቱ ክጋደል ከሎ እስያስ፣ እንታይ ክትገብር ትጋደል ኣይበልኩሞን። ኣበይ ኣለኹም እቶም ኣለይቲ ጨርቂ ዘለኹም? ገሊኹም ኣብ ካርነሽም ዝዓበኹም ተጋሩ ኣለኹም። ሻቕሎ እታ ወዲ ስብሓት ማይ ተሻቕሎ። ኩሎም እዚኦም ተጋሩ እዮም። ኣብ ካርነሽም ዝዓበዩ። ኣብ ካርነሽም ዝዓበዩ ክንደይ ተጋሩ ኣለዉ ኣነ ዝፈልጦ። ዝብሉ ኢሎም ኩሎም ተጋሩ እዮም። ስለዚ እዝን ወዲ ከምዝን ንሕና ኩሉ ግዜ እንታይ ክንገብር ኣለና? እንታይ ክንሰርሕ ኣለና? ነዚ ኣጋጢምና ዘሎ ንሕና በቲ ጀሚርናዮ ዘለና መጀመርያ ብስም ተኸታታሊ ናይዚ መደብና ኩሉ ህዝቢ ኤርትራ ክብርን ሓበንን ዝሰማዕኻ። ካልእ ኣብ መዓስከራት ዘለኹም ኤርትራውያን ኩላኹም እዚ ወፂኡ ዘሎ ናይ ፌደራል መዓስከር ንክልል ኣምሓራ ክትግዕዙ ብ10 ኢድኩም ፈርምሉ። ውፁ ካብቲ ዘለኹሞ መዓስከር ናይ ትግራይ ምስራሕ ከሊእዎ ንፌደራል ንዓኹም ከዓ መጋበርያ ገይሮምኹም ኣብቲ ውሽጥኹም ኣበይ ክንሓድር ኢና ኣበይ ክነምስት ኢና እንተበልኹም ሓቂ ከይመስለኩም መሕደርን መምሰይን ደይብልኩም ተበገስ ኢላ ማኪና ኣይትመፀኩም እያ። ተመዝገቡ፣ ውፁ ከዓ ኺዱ። ስጋብቲ ዝኾነ ዝኸውን ኣብኡ ፅንሑ። ካብዚ ዳንዴር ዝኾነ ህዝብን ዳንዴር ዝኾነ ናይ ትግራይ ክልል ምውፃእ ሓላል እዩ ንዓኹም እናበልኩ ብዝያዳ በላሕቲ ንኹን። ጀጋኑ ኢና፣ ደቂ ጀጋኑ ኸይና ጀጋኑ ክንከውን ኣለና። በተሓሳስባና ረቂቕ ዝኾነ ኣተሓሳስባ ቦታት ኣለውና፣ ረቂቕቲ ኸ ክንከውን ኣለና ኣብ ዝኾነ ዓለም። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እቲ ኩሉ ግዜ እቲ ብስም ኤርትራዊ እንዳምሰልካ ሓገዝ፣ ብስም ኤርትራዊ እንዳበልካ ዝምታ፣ ብስም ኤርትራዊ እንዳበልካ ምሽቃጥ፣ እዚ ኩሉ ግዜ ሎቕመፅመፅ ናይ ማሕበር ለማኖ ትግራይ፣ ቀጠፍጠፍ ናይ ማሕበር ለማኖ ትግራይ። ዓስ ንብለክን ክር ንብለክን እንተኣቢኽን ኣብ መቐለ፣ ኣብ ሓንቲ ሆቴል ንውሽበክን። እዚ ታሪክ ህዝባዊ ግንባር እዩ። ትግራዋይ ይፍለጦ። ዝኾነ ይኹን ኤርትራዊ ክሕበነሉ ኣሎ። ዝኾነ ይኹን ኤርትራዊ ከዓ በዚ ክኾርዕ ኣሎ፣ ክሕበን ኣሎ። ንትግራዋይ ሰሪሕናዮ ባዕልና ከዓ ፈንጢሕናዮ። ፍተዎ ትግራዋይ፣ ፅልኣዮ ክትቁሕሞ ኣለካ። ንሕና ንትግራይ ሰሪሕናኩም ፈንጢሕናኩም ከ ኣለና። ሕጂ መንግስቲ ትግራይ ትብል ኣብ ትግራይ ኣብ ኢትዮጵያ እንተሪኢኹም ክትሪኢኹም ሃሊኹም ረኣዩ። ትግራዋይ ንቦሌ እንድሕር ከይዱ ኣሊና ንርኣዮ። ትግራዋይ ግን ንግስነት ትግራይ፣ ኮኾብ ትግራይ ወዲቑ እዩ። Game is over ማለት ኮኾብ ናይ ትግራይ፣ ስልጣን ናይ ትግራይ ኣብቂዑ እዩ። ዶክተርኩም ክሕነቕ እዩ። ንስኹም ተሓኒቕኩም ኣለኹም። ካልኦት እንተልዮም ክሕነቑ እዮም በብመዓልቱ። ኩላኹም ተሓኒቕኩም ክትጠፍኡ ኢኹም። ናይ ስልጣን ትግራይን እዚ ናይ ትግራይ ዝበሃል ኮኾብን የለን ኣብዚ ተወዲ። ስለዚ ትርጉሙ እንተፈሊጥኩሞ game is over ማለት ኮኾብ፣ ሓሶት፣ ኩሉ እዚ ናይ ትግራይ ኣብቂዑ ወዲቑ እዩ። ድሕሪ ሕጂ ትግራዋይ የለኻን፣ ኣብ መንግስቲ የለኻ፣ ኣብ ስልጣን የለኻ። ስለዚ የለኹምን ማለት እዩ ትርጉሙ። እሞ ሕጂ እውን ማሕበር ለማኖ ትግራይ የለኹምን። ይኣኽለኩም። ኣብቲ መዓስከራት ዘለኹም ኤርትራውያን ከዓ ልቢ ግበሩ። እቶም ብስም ኤርትራውያን ዝዛረቡ ዝመስልኹም ከዓ ኣብዚኣ መወዳእታ፣ ኣነ ሕጂ ካብ ኤርትራ መፅኤ ንተምሃሮ እየ ዝቕበል፣ ንወተሃደር ዝቕበል፣ ምስሉይነት ናይ ትግራይ ኩሎም ተጋሩ እዮም። ትግራዋይ ተምሃሮ ክስሕብ፣ ትግራዋይ ወተሃደር ክስሕብ ከምቲ ደብረፅዮን ዝበሎ እዩ። ወተሃደራት ኤርትራ ገዛኹም እዩ። ገዛ ትግራይ፣ ገዛ እሾኽ መን እዩ ድመፃት? መን እዩ? ዋላ መሬት ጽንኩር ተዋዕለ፣ መን እዩ እታ ዝመጸኩም? ኣቱም ህባይ፣ ኣቱም ክፉኣት ግብሪ፣ ኣቱም እሾኽ፣ ኣቱም ኣረሜን፣ መን እዩ ክመጸኩም ክብል ኣለዎ ህዝቢ ኤርትራ ብምሉኡ። ከኣ ነዚ መኸተ ንኮሮና ንገብሮ ዘለና ሕጂ እውን ክሳብ መጨረሽኡ ክነብጽሖ ንጉየ፣ ንመርሽ፣ ኣኣብ ዘለናዮ ብባንክታት ዘይጥዕመና ብቴሌፎናት፣ ኣኣብ ዘለናዮ ካንቶናት፣ ኣኣብ ዘለናዮ ዞባታት እዚ ወፈያ ናትና ክቕጽል ኣሎ። ንሕበነሉ መንግስቲ ከ ኣለና። እዚ ንህግደፍ ድዩ፣ እዚ ንህዝቢ ድዩ፣ እዚ ንህግደፍ ክንደይ ደናቆር ኣለዎ። መኻን ኣእምሮም ዝሓቱ ከምዚ ኢሎም። እዚ መኻን ኣእምሮ እዩ ዝዛረብ ከምዚ ኢሉ። ንሕና መንግስትና ኣቦና እዩ፣ ኣዴና እዩ። ሓላል ዝኾነ መንግስቲ ኣለና፣ ጅግና ዝኾነ መንግስቲ ኣለና፣ በሊሕ መንግስቲ ኣለና። እንታይ ኢሉ ነይሩ መስለኩም? ዓለም ትሕመሰሉ፣ ንሕና ንርግኣሉ ዓመት ክመጽእ ኢሉ። ዓመተ 2020 እዩ። ኣስምረሉ ኩላኻ ኤርትራዊ። ዓለም ትሕመሰሉ፣ ንሕና ንረግኣሉ ዘመን ክመጽእ እዩ። ዘመነ 2020 ክፍለ ዘመን እዩ እዚ። ረኹሞ እዚ 21 ክፍለ ዘመን። 2020 ናትና እዩ። ኣጆና ኣይንሕመቕ፣ ንቐጽል ግን ትወፈያ። ቅጽል ኣሎ፣ ቅጽል ኣሎ፣ ቅጽል ኣሎ። ደደለና ዋላ ቅርሺ፣ ዋላ 2 ቅርሺ፣ 3 ቅርሺ ክቕጽል ኣሎ። እቲ ካዝና ክመልእ ኣሎ። ገንዘብ ሒዘን እየን እዚ ኩሉ ዝፍክራ ነይረን። ካዝና መንግስቲ ኤርትራ ኸ ባንኪ ኤርትራ ክመልእ ኣሎ። ብዶላራት ክንዕለቕልቆ ኣለና፣ ብኤሮ ክንዕለቕልቆ ኣለና። ኣብ ምንታይ ውዕል ዘጸግመና ነገር ኣይኮነ። ንመን ልኢካ ኢኻ ድቅስ ትሓድር? ነዚ ጅግና መሪሕነት ህዝባዊ ግንባር፣ ነዚ ኣቦ ኩሉ፣ ኣቦ ጽንዓት፣ ኣቦ ጅግንነት፣ ኣቦ ሓበን፣ ኣደ ወሊዳ ትምከን። እንቋዕ ኣቦና ኾነ መንግስቲ ኤርትራ፣ እንቋዕ ኣቦና ኾነ ህዝባዊ ግንባር፣ እንቋዕ ኣቦና፣ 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 ኣቦና መንፈሳዊ መራሒ ተጋዳላይ ኢሳያስ ኣፈወርቂ ኾነ። ኩልኻ ኤርትራ በዚ ክትሕበን ይግብኣካ። በዚ ኸኣ ኣፍ ልብኻ መሊእኻ ጥንቅሊዕት ክትድቅስ ይግብኣካ። ነዚ ሽርሕን ጉርሕን ኣብዛ ኣትዮም ከኣ ኣንጻር ናቱ ዶ ኣንጻር ገለ ዶ ኩሉ ኣብዚ ኢንተርነት ዘሎ ኣብዚ ማስ ሜድያ ዘሎ ንህዝባዊ ግንባር ክጸርፍ፣ ንእስያስ ክጸርፍ፣ ንሄኖክ ክጸርፍ፣ ንጓል ገሬ ክጸርፍ፣ ንቴድሮስ ገለ ክጸርፍ፣ ንዝኾነ ነገር ክጸርፍ ይኽእል እዩ። ኣብዚ ማስ ሜድያ ዘጋግዮም ሰባት ብዙሓት ስለ ዘለዉ በዚ ዓወት ዝመጽእ ዝመስሎም ኣለዉ። ኣብዚ መንግስቲ ዝትከል ዝመስሎም ኣሎ። ኣብዚ ዝኾነ ግንባር ዝትከል ዝመስሎም። እዚ መራኸቢ ብዙሃን እዩ። ከምቲ ሽሙ ወይ ደኣ እቲ ርእሲ ላሕሊሐ እምበር መራኸቢ ብዙሃን እዩ። ብዙሓት ኢኻ ዝትራኸቡ። ንሕና ተራኺብና ኣለና ኣብዚ ሕጂ። 500 ተራኺብና ኣለና፣ 200 ጥዑያት ተኾኑ፣ 300 ከዓ ደሓን ዝኾነ ክኸውን ይኽእል እዩ። ግን መራኸቢ ብዙሃን ይበሃል እዚ። እዚ መራኸቢ ብዙሃን እምበር ሃገር መቆምን ሃገር መዕነውን ኣይኮነን ኣብዚ። ከምኡ ዝመስሎም ግን ዓሸሽ ኣለዉ። ማስ ሜድያ ከምዚ ዝገብር ደግለ ንህዝቢ ኤርትራ መን እዩ መቑዕኑ? መን እዩ? ስለዚ ኣጆና ኣይንሕመቕ። ሕሙማትና፣ ጽሉላትና፣ ጽጉማትና ኣብ ምእላይ እውን ክንሓምቕ የብልና። ሕጂ ነንሕድሕድና ብዙሕ ግዜ ከምቲ ድብለኩም ሓደ ሓደ ዝጸገሙ ዝሸገሩ ኣዴታት ኣቦታት ክንርኢ ከለና ብሽም ተጻሪፎም ኢልና ደድሕሪኦም ኣይንጉየ። ክንደይ ዝተጸለሉ ኣለውና፣ ክንደይ ዝተጸገሙ ኣለውና። ንዕኦም ተኽኢልካ እቲ መራኸቢ ብዙሃን ብፍላይ ነዞም ኣእምሮኦም ቁሩብ ስንፍ ድበላ ድበሉ ይሕድግዎም እቶም ስድራ ቤቶም። ምኽንያቱ በቲ ዝጥዕሞም ጌርካ ሕድግ ዘየድሊ 6 ሚልዮን 7 ሚልዮን ድሪኦ ኣብ ሰዓት ነዚ ጠጠው ክተብሎ ኣለካ። ስለዚ ብኸምዚ ግን ሎሚ ከም ትማሊ ሎሚ ዘይበርከተ ብደዉ ከም ዝመተ ቀደም ዘይመከተ እዩ ነይሩ፣ ሎሚ ዘይበርከተ ብኸምኡ ቀይርዋ እዚኣ። ሎሚ ኤርትራዊ ዘይበርከተ ብደዉ ከም ዝመተ ኣስምሩላ። ነታ ዘይመከተ ዝነበረ ዘይበርከተ ግበርዋ። ሎሚ ዘይበርከተ ኤርትራዊ ብደዉ ከም ዝመተ እዩ ዝቁጸር። ንድሕነትና ንህላዌና ገንዘብ ኣይኮነን ህይወት ንኸፍል ከኣ ንሕና ኤርትራውያን ንበሃል። ኣብ ሙሉእ ዓለም ዘመስከርና ብታሪኽና ስጋብ ሕጂ እውን ኣብ ግንባር ዘሎ ሰራዊትና ብዘይ ደሞዝ እዩ ንህላዌና ህይወቱ ዝኸፍል እሞ ንህላዌና ኸኣ ገንዘብና ክንከፍል ሎሚ ዘይበርከተ ብደው ከም ዝመተ ቅይር ኣብልዋ። እታ ዘይከተተ ዘይኮነ ዘይበርከተ ግበርዋ። ምብርካት ጥራሕ እዩ ዘሎ ሕጂ። ይብርከት ኣሎ እንዲ ክቕጽል ግን ኣለዎ። ክቕጽል። ስለዚ ኣብ ዓድና ዘሎ ህዝቢ ረኢኹሞ ኣዴታትና። ኣብ ዓድና ዘሎ ወፈያ ርኢኹሞ ዶ? ህዝብና እንዲ ዳ ካብ ኢዱ ድራሩ። ህዝብና እኮ ካብ ኢዱ ድራሩ ንብል ንሕና። ህዝብና እንታይ ይገብር ኣሎ ርኢኹሞ? ሚኒስትሪ ምክልኻል እንዲ ዳ እቲ ድኻ ዝበሃል ዳ። እንታይ ይገብር ኣሎ ሚኒስትሪ ምክልኻል? ንሳልሳን ንሩዝን ደቐመጠ ገንዘብ እዩ ደወፍዮ ዘሎ ንሚኒስትሪ ጥዕና። እዚ እቲ መንግስቲ፣ እዚ እቲ ምሕደራ ዝበሃል፣ እዚ እቲ ነዊሕ ራእይ ዘለዎ መንግስቲ ዝበሃል። ሚኒስትሪ ምክልኻል የወፊ፣ ሚኒስትሪ ጥዕና የወፊ፣ ሚኒስትሪ ሕርሻ የወፊ፣ ነናይ ገዛ ርእሱ ትካል ስለ ዘለዎ። ንመን እዩ እዚ ኩሉ እዚ? ንሚኒስትሪ ጥዕና። ሚኒስትሪ ጥዕና ኸ እንታይ ይገብር ኣሎ? መንግስቲ ኤርትራ ኸዓ ንኩሉ ትካላት ዘለዎ ናይ እንዳ ቢራ ዶ ናይ እንዳ ዓለባ ዶ እንታይ ይገብር ኣሎ? እንድሕር ሪኢኹሞ ሓላይ ህዝቡ ካብ ቻይና ዝመፀ ንብረት ኢሎ ሓደ ኣምሓራይ ዝወልዖ ኣሎ፣ ጥልመት ዘካየዶ መንግስቲ ኢትዮጵያ ዶ ነቲ ካብ ቻይና ዝመፀ ኣይቅበልን እየ ድብሎ መንግስቲ ኤርትራ ጠሊሞ ንኣብይ ዶ ገለ መለ ድብል። ኣምሓራይ ዝተዛረቦ ክንደይ ዕለሉ ዝተዛረቦ ክንብል ዋላ ተጋሩ ኾኑ። እዚ ኣብ ኤርትራ ዘሎ ዝስራሕ እስኻ ብናፃ እዩ መንግስቲ ዝዕድሎ። እዚ ኩሉ ሰራሕተኛ መንግስቲ ኤርትራ ዘሎ መንግስቲ ከዓ ክኸፍሎ እዩ ሰራሕተኛ መንግስቲ። መን እዩ ከምኡ ዝገብር? መንግስቲ ኤርትራ እዩ። ንመን እዩ ከምኡ ትገብረሉ ኢልኩም ግን ሓሰብዋ እዚኣ። ነቲ በሊሕ ከም መላፀ ዝኾነ ህዝቢ እዩ ትገብረሉ። ነቲ በሊሕ ከም መላፀ ዝኾነ ጅግና ህዝቢ ኤርትራ እዩ ትገብረሉ። ኢድን ጓንትን ዝበሃል ወይ ከዓ ካብ ፀጋም ናብ የማን ጁባ መንግስትን ህዝብን ናይ ኤርትራ ኩሉ ኣቕልበሉ። ካብዚኣ ናይ ህዝቢ እያ፣ እዚኣ ኸ ናይ መንግስቲ እያ። ካዝና መንግስቲ፣ ካዝና ህዝቢ። ካብዛ ኣውፂኻ ናብዚ፣ ካብዚ ኣውፂኻ ናብዚ። ናትና ሓቂ ከምኡ እዩ። ኣብ ዓለም መንግስትን ህዝብን ከምዚ ናትና የለን። ኣቦታትና ከምዚኦም ኣበይ ኢኻ ክትረክብ ደሊኻ እሞ? ኣብ ገዳም ኣይትረክብን ኢኻ ደሊኻ። ስለዚ ኣቦታትና ክንብል ከለና ንሕና ብታሪኽ ኣቦታትና ንሕበን፣ ብመሪሕነትና ኸ ክንሕበን ኣለና። ቁርዑይ ዝኾነ መሪሕነት ኣሎ። እዛ ኣንበጣ ዝረኣኹሞ ኣብ ኬንያ ኣሎ። ኬንያ እዛ ሃብታም ትበሃል ዘይተኣደነ ድጓረታ ኣብ ሶማል ኣሎ። ስጋብ ሕጂ ደቂሱ ይበልዕ ኣሎ። መድሃኒት ተወዲኡ መንፀግኻ ተባሂሉ ሕጂ። ኣብ ኤርትራ ሓደ ኣንበጣ እንድሕር ተራእዩ እንታይ ይገብር? ሪኢኹሞ እንዲኹም፣ ዋላ ኣብ ደሴት እንተተራእዩ እንታይ ይገብር? ሓይሊ ባሕሪ እያ ናብኡ ትጎይ። ጸላ ጸላ እዩ። ሓይሊ ባሕሪ ሚኒስትሪ ሕርሻ እኮ ኣይኮነን። ሓይሊ ባሕሪ ግን ብጉያ ናብኡ ጎይ። እቲ መንግስቲ ዝበሃል እዚ ኣቕልብሉ ኩሉ ኣብ ኤርትራ ዝግበር እንድሕር በላሕቲ ኮይና። ልዕሊ እዚ መንግስቲ ኣብ ዓለም ክረክብ ኢልካ ትደሊ ተኾንካ፣ ኣዴኻ ብሓራሳ ዓቢዳ ኣላ፣ ኣቦኻ ብሓራሳ ዓቢዱ ኣሎ፣ ወይ ንስኻ ኣእምሮኻ ስሒትካ ኣለኻ፣ ወይ ንስኻ ኸዓ ናይ ጥዕና ጸገም ኣጋጢሙካ ኣሎ። ቁርዑይ መንግስቲ እንተሎ ልዕሊ መሪሕነት ህዝባዊ ግንባር መንፈሳዊ መራሒ የለን። ልዕሊ ኣቦና ክዳኑ ብዕርቁ ከብዱ ብጥልቁ እዩ ነዛ ሃገር እዚኣ ንመጻኢ ወለዶ ክብል ስጋብ ሕጂ ለይትን ቀትርን ዝርህጥ እንተሎ መንፈሳዊ መራሒ ኣቦና ኢሳያስ ኣፈወርቂ እዩ። ኩሎም መሳርሕቱ። ስለዚ ነመስግኖም ኣቦታትና፣ ነመስግኖ ኸዓ ነቦና፣ ኣብ ርእስና ክንሰቕሎም ኣለና። ስለዚ ኣጆና ኣይንሕመቕ። ነቲ ናይ ማሕበር ሎማኖ ትግራይ ሽርሒ ምርሒ ኸዓ ኩሉ ሰብ ከንብቦ ኣለዎ። ስለዚ ናይ ሽርሕን ጉርሕን ማሕበር ሎማኖ ትግራይ ኣብቶም ስደተኛ እምበር ኣብ ካልእ ዓቕሚ የብሉን። እቶም ስደተኛ ግን ከምቲ ዝበልኩኹም እቲ ሓበሬታ ንስኹም ክትጉዕዙ ተባሂሉ ኣሎ፣ ገዓዙ። እቶም ኣብዚ ተሰሪሕልና ገለመለ ዝብልኹም ዘለዉ መብዛሕትኦም ምስኦም ዕሱባት እዮም። ገለገለ ኸዓ ዘይፈለጥኩሞ ዘይተረዳእኩሞ ነገር ኣሎ። ያላ ኣብቲ ክልል ናይ ኣምሓራ ገዓዙ ስጋዕ ዝኾነ ዝኸውን ማለት እዩ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ኩሉ ግዜ እንታይ ኢና ንብል ንሕና ኤርትራውያን? ክብርን ሞገስን ንመን? ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ካ ክብርን ሞሳን ሓበንን ዝሰማዓዮም። ወትሩ ንመን ዓወት? ነቲ ለይትን ቀትርን፣ እ? ለይትን ቀትርን ኣለኹልካ ሃገረይ ዝብል ህዝብን መንግስትን ኤርትራ ይኹን። ስለዚ እንታይ ክገብረልኩም እየ? እንታይ ክሰርሓልኩም እየ? ኣብ መወዳእታ ሓደ ሰብ ደውለለይ ይብለኒ ኣሎ፣ ኣይረኣኽዎን ጸኒሐ፣ ምስ ሰናይ ኣቕረትኡ። ኣየ፣ ኦኬ። ሓራይ፣ ብዝኾነ ግን ሮማይ ድሓን ኣብ ካልእ ግዜ ሃይለ፣ ካልእ ግዜ መደብ ክበካ ዕድል። ጸጋይ እውን፣ ሰላም ኢልካ ነርካ፣ ጸጋይ እውን ኣይረኣኽዋን ጸኒሐ። ሓራይ፣ ብዝኾነ ካልእ ዕድል ክበኩም እየ ሕጂ። እታ ግዜ እውን ምናልባት ሰብ ጠጠው ኣቢልና ኣለና መስለኒ፣ ወይ ድሓን ዓርቢ ኢሎም እስኪ። ሃሎ ሃይለ። ሃሎ፣ ሃሎ። ሃይለ፣ ቅሬታ ኣይረኣኽዎን ጸኒሐ፣ ሕጽር ኣቢልካ። ኣይ፣ ዋላ ሓንቲ እቲ ዘረባ እኳ ኩሉ ወዲእኻዮ እንዲኻ። ዋላ ሓንቲ ዝብለሉ ነገራት የለን። እቲ ሰብ ግን ከምዚ ዝበልካዮ እቲ ሓበሬታ ሰሚዕዎ ክኸውን ይኽእል። ከምኡ ከዓ እቲ ዝሕበር ዘሎ ሸር ንክብሎ ከዓ እቲ ሰብ ናይ ብሓቂ፣ ናይ ምትሕብባር ተኽእሎ ክህልዎ ኣለዎ። ምኽንያቱ እቲ ዝግበር ዘሎ እቲ ሽርሕታት ናይ ወያነ ወይ ከዓ እቶም ዲጂታል ናይ ወያነ መሳርሒ ኮይኖም ዝሰርሑ ዘለዉ ኣብቲ ህዝቢ ዘውርድዎ ዘለዉ መንገዲ ብጣዕሚ ሕማቕ ተግባራት እንዲ እቲ ዝግበር ዘሎ። ሕጂ ግን ብሓቂ ማለት እቲ ዘረባ ትኽክል እዩ። ናይ ብሓቂ እዚኣቶም ከዓኒ እንታይ ኢና እሞ ክንብሎም እንታይ እዩ? ምኽንያቱ እቲ ስርሓቶም ንሱ እዩ። ካልእ እምነት ዝበሃል የብሎም። በጀካ ሓሲኻ ምብላዕ፣ በጀካ ጠቂስካ ምብላዕ፣ በጀካ ሰሪቕካ ምብላዕ፣ ሰሪሑ ዝበልዕ ወያነ የለን። በጀካ ኣንጻላዊጡ በቃ ከምዚ ዝበልካዮ ኣሽኑኒ እንዳበለ እዩ ዝሸይጥ እምበር ተቢዒ ሰሪሑ ዝነብር ትግራዋይ ስለ ዘየለ፣ ብዝኾነ ይኹን ግን ብኩሉ ኣብኡ ዘለና ኤርትራውያን ሸር ክንብሎ ኣለና። እዚ ኩሉ ክሰምዖ ኣለዎ ሰብ። እቲ ዝግበር ዘሎ ኣብ ሕንፃፅ ከዓኒ ናይ ብሓቂ ብዙሕ ነገራት እዩ ዝግበር ዘሎ። ስጋብ ዕጡቓት ከይተረፉ ኣብ ውሽጦም ኣትዮም ኣብቲ መዓስከር ከም እንደገና እውን እቶም ህዝቢ ናይ ሕንፃፅ ዘለዉ እውን እዚኦም ኣይቅየሩን እዮም ኢሎም እውን ኣድማ ይገብሩ ከም ዘለዉ እቶም ህዝቢ ብዙሕ ነገራት ይመፅእ ስለ ዘሎ ነዚ ግን ክግንዘቡ ኣለዎም። ፈትዮሞም ከይመስሎም እንታይ ደኣ ዝጠቕሞም ክጎድሎም ስለ ዝኾነ ጥራይ። ኦኬ። ራይት። ጠቕሞም ክጎድሎም ስለ ዝኾነ። ኣቤት። ቀፅል፣ ቀፅል ሕራይ። ሕጂ ጠቕሞም ክጎድሎም ስለ ዝኾነ እቲ ወያነ ዘሎ ኣድማ ዝገብሩ ዘለዉ ኣይወፁን እዮም ዶ ኣይ ከምዚ ይኮኑን እዮም ዝብልዎ ዘለዉ እምበር ፈትዮሞም ከይመስለካ። ብዝኾነ መንገዲ ግን ከምዚ ትብሎ ዘለካ መሬት ኣምሓራ እንድሕር ከይዶም እዞም ህዝቢ እዚኣቶም ክመዓራረዩን ክመሓየሹን ክመሃሮም ግን ንኣምን ኢና ማለት እዩ። በዚ ወድሓንኳ። ታንክ ዩ። ድሓን ርኸብ ሓይላት፣ የመስግነካ። ታንክ ዩ። ይቐኒለይ። ኦኬ። መርሓባ። ኦኬ። መርሓባ። ሕራይ፣ ምናልባት ንጸጋይ እውን ክበካ ዕድል ሕፅር ኣቢልካ። ጸጋይ ሓድጉ። ጸጋይ ሓድጉ። ጸጋይ ከመይ ምሳኻ? ከመይ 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 ከመይ? መርሓባ፣ መርሓባ። ኩሉ ሰላም ድዩ? ብዙሕ፣ ብዙሕ ኣይሕዘካን እየ፣ ምስ ግዜኻ ሪአ። ወልካም ሕራይ። እስማዕ ኣለኹ ድየ? እወ፣ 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 እስማዕ ኣለኻ። መጀመርያ ነዚ ክቡር ህዝቢ ብክብረቱ ዝነብር እሞ ንኩሉ ካብ ላዕሊ ታሕቲ መሰላም ብለለይ ቅድም። ሰላምታኻ ጣዕም ይብሉ ኣለዉ። ኣነ ከዓ ካብቶም መጀመርያ ሒዘ ተኸታታሊ ናትካ ፌስቡክ ኣብ ዝኣቱ መጀመርያ ተኸታታሊ ናትካ እንዲየ ነው። ያ። ከምዛ ናይ ሎሚ መዓልቲ እዚኣ ግን ኣነ ሕቡእ ካድር ተማሂርካ መጺኻ ኣለኻ፣ እዘን ክልተ መዓልቲ እዚኣተን እምበር ነዚ ኩሉ ምስጢራትን ክውንነትን ከተውፅኦ ምስ ሰማዕኳ ኣነ እንታይ እሞ ክፅሕፎ ደምሰ ካሊእ እዩ ክገርመካ፣ ክትሪኦ ኢኻ ስራኻ እውን። Thank you, thank you, thank you, thank you. ስለዚ ናይ ብሓቂ ምስቶም መምሃራን ዝበሃሉ ሰሪዐካ ስለ ዘለኹ Thank you. ነዚኣ ነዚ ትገብሮ ዘለኻ ምስቶም ጀጋኑ እኳ ተዘንተሎም ፀናሕካ ንስኻ ስፍራኻ ምስኦም እዩ። ንስኻ እውን ምስቶም ጀጋኑ ስፍራኻ ኩሉ ግዜ። Thank you, thank you. ዝኾነ እቲ ናይ ትግራይ ነገር ኩሉ ወዲእኻ እንዳ ባዕሉ በዚኦም ክንዛረብ ኣይደልን ኢና። ናይቶም ምስጢር ህዝባዊ ግንባር ዘይፈልጡ ማእከላዊ ሽማግለ ዝነበሩ ፖለቲካዊ ጽሕፈት ወታደራዊ ኣዘዝቲ ዝነበሩ ገለ ገለ ንበሎም ግን ኩላቶም ንህዝባዊ ግንባር ኣይፈልጥዋን እዮም። ዋላ እሶም ኣይፈልጡ። ምሽ ወያነ ጉዳይ ወያነ ሓራይ እንታይ ወያነ ወያነ ጨና እቶም ምስ ኣብ ውሽጣ ዝነበሩ ኣባል ፖለቲካ ቤት ጽሕፈት እዮም ማእከላዊ ሽማግለ ዝነበሩ ኣይፈልጥዋን እዮም ንህዝባዊ ግንባር። ተትፈልጥዋ ነይሮም ኩሎም እዞም ኢትዮጵያ ዝመላለሱ ዝነበሩ ኩሎም ነቲ ኣብ ሓፂር መዓልቲ ንህዝባዊ ግንባር ወይ መንግስቲ ኤርትራ መውደቕዋ። ግን ኣምርን ስነ ሓሳብን ፖለቲካ ናይ ህዝባዊ ግንባር ኣምርን ኣተሓሳስባ ናይ ህዝባዊ ግንባር እንታይ እዩ ስለ ዘይፈልጥዎ ኣብ ሓፂር ግዜ ረኽሞ ሽዶም ኣበይ ከም ዘለዉ ሕጂ ኣይንፈልጦን ኢና ማለት እዩ። ስለዚ ነዞም ኣዚኦም ዝረገመቶም ትግራይ ትግራዋይ እዩ ኩሉ ግዜ መንነቱ ትግራዋይ ኢትዮጵያዊ። እዚኦም ግን ፅባሕ ንጎ ገሊኦም ናይ ደቡብ ኣፍሪቃ ናሽናል ሒዞም ገሊኦም ናይ ገለገለ ሒዞም ፋሕፋሕ ኢሎም ተቃሊሶም ዝተቃለስሉ ዕላማ እዚ ክሒዶም እንዲዮም ከይዶም መሊሶም እቲ ፅቡቅ ዝገበሮ መሊሶም ብሕማቅ ተኪኦም። ሕጂ እንታይ ክብል ደልየ ነዞም ኣርካናት ሰውራ ነዞም ሓያላት ናይ ሰውራ ነዞም ኣንቲ ኤርትራ ኢሎም ዝተፈጥሩ ክሳብ ሕጂ ቁልፎም ብጎቦ ዓጢቖም ዝኸዱ ዘለዉ ደኺምና ዘይበሉ ኩሎም ካብ ሰራዊት ታሕቲ ጀሚርካ ክሳብ ላዕሊ ዘለዉ ማለት እዩ። ዋርሳይ ይከኣሎም ብምልኦም ብዘይ ሓደ ሰብ ብዘይ ሓደ ኣገልግሎት ነዚ ሃገር ዘገልግሉ ዘሎ ልዕሊ ኩሎም ከዓ በቲ ብሓሞቱን ብስነ ሓሳቡን ብፍልጠቱን ብቆራፅነቱን ዝፍለጥ ጅግና ተጋዳላይ ኣቶ ኢሳያስ ኣፈወርቂ ፕሬዚደንት ይኮነን፣ ፕሬዚደንት ይኮነን ንሽሙ እቲ መዓርግ ናይ ፕሬዚደንትነት ተቐቢልዎ ዘሎ። ሰንደል ጫምኡ ከይቀየረ ስጋብ ሕጂ ኣበይ ውዕል ከም ዘሎ ንሪኦ ስለ ዘለና ክብርን መጎስን ንዕኦም፣ ነዞም ብቁልፊ ብጎቦ ዓጢቖም ዝኸዱ ኣዛብዓትና ሰውራ፣ ክብርን መጎስን ንዕኦም። ንሕና ኩሉ ግዜ ሕጹባት መዓንጣ ኢና፣ ኤርትራውያን ኮና፣ ዝወሓድና ካብ ዓለም፣ ዝሓየልና ካብ ዓለም ኢና፣ ዝበልካ እዩ። የስ፣ የስ። ስለዚ ብዙሕ ከይሕዘካ ድሓን ኣብ ካልእ መደባት ስፍሕና ክንዛረብ ኢና። ኣነ ቀንዲ እታ ዘበገሰትኒ ነዛ ክትዛረባ ደምሲኻ እዚ ናይ ብሓቂ ስለ ዝዓገብኩ ብኣ፣ ስለ ዝተሓጎስኩ ብኣ ኣነ እሞ ሄኖጎይ ቀጽሎ፣ ኩሉ ግዜ ሰማዕትናን ተኸታተልቲ ናትካ ኢና። Thank you። ዘድሊ ሓሳባት ተልዩ ኮይና ምሳኻ ኣለና፣ ብዙሕ ክንዛረብ ምኽኣልና፣ ግን ምስ ግዜኻ ዛሚድና ገለ ቀኒለ ሄኖክ ሓወይ ሰላም በለና። Thank you። ኣነ እውን ኣዝየ የመስግነካ ጸጋይ ሓድጉ፣ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። ሕራይ ካልኦት ደለኹም ኣይመስለንን። ኦኬ፣ እዚ ካልእ እዩ። ኦኬ። ሕራይ እምበኣር፣ ኩሉ ግዜ ኣብ መወዳእታስ እንታይ ከጋብዘኩም ትደልዩ እንተኢልኩምኒ፣ ኣብ መወዳእታ እንታይ ከም ዘጋብዘኩም ኣይትስሕትዋ እንትኾኑ። እንታይ ደጋብዘኩም ፍለጥዋ፣ እዚኣ ኣብ ዓለም ዘይተራእየት ከይትኾኑ ከይመስለኩም። ኩሉ ሻዕ ትመጽእ እያ፣ እዝንኹም ኣብ ደለኹሞ ኸዓ ብኽብሪ።